ይካሎ፣ ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናዶ ናቕፋ ሕጂ ናበይ ኣሎ? ናዶ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ባናና ጽለት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ። ንጭረት ፍጻሜ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድማ፣ ዕርዲ ቴስታ ዘንቆልቁል ንሩባ። ፈልቀትና ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁና ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ባሕተም ሰዓታ፣ ኣብ ዓመትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጉስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁና ወሊዑ ፋና። ባና ናጽነት በሪሁና ወሊዑ ፋና። ባና ናጽነት በሪሁና ወሊዑ ፋና። ባና ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ እዚ ቻነል እዚ ብጠለብ ህዝቢ፣ እቶም ፌስቡክ ዘይብልና ብዩቱብ ይከፈተልና ትብሉ ናይ ነዊሕ ግዜ ሓበሬታ ሂብኩም ካብ ንገብሮ እኳ ሓያሎ ኮይኑ፣ ግን ምናልባት ኣየርከብናሉን፣ ብዙሕ እቲ ጥራሕ ፖስት ጌርና ንኸይድ ሓበሬታ ይሃብናን። ብዙሓት ሰባት እውን ናትካ ድዩ ኣይናትካን እዚ ቻነል እዚ ትብሉ እውን ብዙሓት ሰባት ኣለኹም። ምናልባት ናተይ ሰሪቖሞ ብዙሓት ስለ ዘሎ ከምኡ ድመስለኩም። እዚ ቻነል እዚ ግን ቻነል መደብና መደብ ደቂ ሓደ ልቢ ነፍሲ ወከፍ ሰብ ክፈልጦ፣ ሰብ ብደስ ዝበሎ እቲ ፌስቡክ ዘሎ ብፌስቡክ መደብና መደብ ደቂ ሓደ ልቢ ክከታተል፣ እቲ ፌስቡክ ዘይብሉ ብዩቱብ ዝከታተል ዕብይ ዝበለ ሕብረተሰብና ስድራ ቤትና ማለት እዩ። በዚ ኣጋጣሚ ከዓ ኩልኹም ስድራ ቤትና እዚ መደብና መደብ ናይ ደቂ ሓደ ልቢ እዩ። እዚ ቻነል እዚ ቻነል ናትና እዩ። ቻነልና ቻነል ህዝቢ ኤርትራ እዩ። ቻነልና ቻነል መደብ ደቂ ሓደ ልቢ እዩ። እዚ ነፍሲ ወከፍ ኣብ ንገብሮ ንጥፈታት ማለት እዩ። ብዝኾነ ይኹን በቲ ዘበርከትናዮ ወይ ከዓ በቲ ዝገበርናዮ ዘይኮነ፣ እቲ ክንገብሮ ዝግባኣና፣ እቲ ክንሰርሖ ዝግባኣና፣ ነፍሲ ወከፍ ኤርትራዊ ኣብ ዘለዎ ኣሎ፣ ኣብ ደገ ይኹን ኣብ ውሽጢ ማለት እዩ። እቲ ኣብ ውሽጢ ዘሎ ብረሃፁ፣ እቲ ኣብ ደገ ዘሎ ከዓ ብኒሕ እዩ። ኒሕ ማለት ሕልና፣ ሕልና ማለት ከዓ ኩሉ ግዜ ጌጋ ይኹን ቁኑዕ ሃገረይ ምባል። ኣብ ነፍሲ ወከፍ ንገብሮ ኤርትራውያን ንዓለም ሓደ መስተንክር ዝኾነ ህዝቢ ምዃኑ ዘረጋገፅናሉ ኢና። ኣብዚ ዘለናዮ ዘመን 21 ክፍለ ዘመን እቶም ኮ ህዝቢ ኤርትራ ክህሉ ዘይደለይዎ ዓለም፣ ዓለም ክትህሉ ዘይትደልየና ምኽንያት ከዓ ንሕና ምናልባት ፅልም ዝበለ ይኸውን እዚ ቆርበትና፣ ግን ኣብ ሓንጎልና ግን ፍልይ ዝበለ ኣተሓሳስባ ዘለና እዩ። ምናልባት ኩሎም ፃዕዳ ቆርበት ክውንኑ ይኽእሉ እዮም፣ ገሊኦም ፀለምቲ ቆርበት ክውንኑ ይኽእሉ እዮም። ኣብቲ ትሕዝቶ ናይ ወዲ ሰብ ሓንጎል ግን ንዓና ክመሳሰለና ዝኽእል ሕብረተሰብ የለን። ካብ ኦሪት ዘፍጥረት ሕጂ ኣይኮነን፣ ካብ 310 ክፍለ ዘመን ጀሚርና ንሕና ኤርትራውያን መን ምዃንና ኣብ ኣህጉር ኣፍሪቃ እቲ ዝዓበየ ታሪክ ንውንን፣ እቲ ዝቐደመ ታሪክ ንውንን፣ ብሃይማኖት ይኹን እቲ ዝቐደመን ዝዓበየን ሃይማኖት፣ እቲ ዝተፈቕረ ሃይማኖት ንውንን ህዝቢ ኢና። ስለዚ ብምንታይ እዩ እንተኢልና ኩሉ ግዜ ባዮጂኦግራፊ ንብል ኢና። መብዛሕትኡ ግዜ ባዮጂኦግራፊ ጥራሕ ግን ኣይኮነን። እቲ ምንጪ ናይቲ ሕብረተሰብ፣ እቲ ምንጪ እቲ ናይቲ ሕብረተሰብ ኣዝዩ ኣዝዩ ሓደገኛ እዩ ንዓለም ማለት እዩ። ምኽንያቱ እምቢ ኣይምብርከኽን ዝብል፣ እምቢ ኣይግዛእን ዝብል። ምኽንያቱ እዚ ህዝቢ እዚ ከዓ እንታይ እዩ ኩሉ ግዜ ኣርኣያ ንቀርኒ ኣፍሪቃ ከይከውን፣ መምሃራን ንዓለም ከይከውን ከዓ እንታይ ክገብሩ ኣለዎ? እዚ ህዝቢ እዚ ክጭፍለቕ ኣለዎ። ዓለም ከምዚ ንሪኣ ኩሉ ግዜ ዝሓየለ እዩ ዝበልዓ። ምኽንያቱ እቲ ዝሓየለ እንታይ እዩ? ብርእሱ እዩ ዝበልዓኻ። ገረብ ብሓኽላ ገይሩ ነንሕድሕዱ የባልዕዎ፣ ነንሕድሕዱ የቃትልዎ፣ ነንሕድሕዱ የባልዕዎ፣ ነንሕድሕዱ የቃትልዎ። እዚ ዝኾነ ሕብረተሰብ ኣብ ዓለም ስጋብ ሕጂ ዝፈለጦ ብዙሕ የለን። ኣብ ኣፍሪቃ ኩናት ኣሎ፣ ኣብ ኣፍሪቃ ጥሜት ኣሎ ይብል ሰብ ዝኾነ ኣሜሪካውያን ይኹን ዋላ ካልኦት ኤውሮጳውያን ከመይ ገይሩ ኣብ ኣፍሪቃ ጥሜት ዘሎ? ኣፍሪቃ 75 ካብ ሚእቲ ሃብቲ ናይ ዓለም ወይ ጸጋ ናይ ዓለም ኣፍሪቃ እዩ ዘሎ። ስለምንታይ እዩ ዝጠሚ ዘሎ? ስለምንታይ ይጠሚ ዘሎ? ሕጂ ገረብ ብሓኽላ እዩ። ነቶም ሓሙሽተ ሽዱሽተ ገበቲ ስርዓታት ሒዞም ነቲ ኣብኡ ዘሎ ኣልማዝ፣ ፔትሮል ይኹን ኩሉ ሃብቲ ናይቲ ሃገር ይጉስጉስዎ፣ ይጉሕጥዎ፣ ይጉሕጥዎ። ሕጂ ንሕና ኤርትራውያን እንታይ ኢና ንሕና ኸ? ሕጂ ካብ ኣህጉር ኣፍሪቃ ንሕና ሃብቲ ዘይብልና ከይመስለኩም። ስለምንታይ? ህዝባዊ ግንባር ንዲሞክራስን ፍትሕን ጸጋታቱ ባዕሉ እዩ ዝጥቀመሉ። ጸጋታቱ ሕሊፉ ዝህብ ነይሩ እንተዝኸውን ንኣስታት 30 ዓመት መስዋእቲ ኣይምኸፈለን። ጥሜት ዕርቃን ኣይምኸፈለን። ህዝባዊ ግንባር ብሕላገቱ ዝፍለጥ እዩ። ሕላገቱ ንሕና ንሕና እዩ ዝብል። ንሕና መን እዩ ዝብል? ንሕና ንሕና ኢና፣ ንሕና ህዝቢ ኤርትራ። ምእንቲ ትካቦ ምጽወታ ኣብ ዝኾነ ይኹን እግሪ ዘይንሰግድ እዩ። እዚ ሕጂ ንዓለም እንታይ እዩ? ሓደ ዓቢ መልእኽቲ እዩ፣ ራዕዲ እዩ ዝፈጥረላ። ስለዚ እንታይ እያ ትፈቱ ዓለም ድሕር ነይርያ? ዓለም ትካቦ እያ ትፈቱ፣ ስግዳን እያ ትፈቱ። ስለዚ ዓለም ስግዳን ትካቦ እንድሕር ትፈቱ ኮይና፣ ነፍሲ ወከፍ ከዓ እንታይ እዩ ሕጂ ዓለም ነቲ ስግዳን ዘይደሊ ኣብዚ ዓለም ክትነብር ኣይትደልን። ድሕር ሪኢኹሞ ጃንዳታት ናይ ማሕበር ለማኖ ትግራይ፣ እዚ ኣብዚ ዝሓለፈ 20 ዓመት፣ 28 ዓመት ዝነበረ እንተሪእናዮ፣ ነፍሲ ወከፍ እንታይ እዩ መጋበርያ እያ ትደሊ። ገረብ ብሓኽላ ዝበሃል ምስል ኣሎ። ገረብ ብሓኽላ ክንብል ከለና ከዓ ኩሉ ግዜ ኣብዚ ዓለምና ንነብረሉ ዘለና እታ ዝኸፍአት ኩሉ ግዜ ካብ ኦሪት ዘፍጥረት ክሳብ እዚ ሕጂ ዕለት ዘለናዮ ብትካቦ፣ ብቁርቦ ቁራቦ፣ ብምጽወታ ህዝባ ሓሪሱ ዘይበልዕ፣ ህዝባ ሰሪሑ ዘይበልዕ ገይሮም ዘልመስዋ ኣህጉር እንተሪእና ኣብ ኣፍሪቃ ኣብቲ ጎረቤት ናታ ዝቐረበት ዝቐረበት እንተላ እዛ ንሪኣ ዘለና ኢትዮጵያ። ምናልባት ሕጂ ኣብዚ ነጥበ መቐይሮ ዶክተር ኣብይ ኣሕመድ ኣትዩ ኣሎ። ምናልባት ሓደ ክልተ ጸሎት ናይ ኢትዮጵያውያን ኣዴታት ምናልባት ኢትዮጵያ ነጥበ መቐይሮ ክትቅይር ተስፋ ንገብር፣ ነብሳ ክኢላ ክትነብር። ምኽንያቱ ብተፈጥሮ ጸጋታት ሃብታም እያ፣ ግን ብተፈጥሮ ኣተሓሳስባ ግን ክሳብ ሕጂ ኣይኮነላን ጸኒሑ ኢትዮጵያ። ኢትዮጵያ ካብተን ዝተረግማ ኣህጉር ኣፍሪቃ እያ። እዚ ኩሉ ጸጋታታ ሒዛ እቲ ዝደኸየ ሕብረተሰብ ናይ ኣፍሪቃ ኣብ ኢትዮጵያ ኢኻ ትረኽቦ። እቲ ኣተሓሳስብኡ ድኹም ዝኾነ ኣብ ኢትዮጵያ ኢኻ ትረኽቦ። ስለምንታይ እንተኢልና ብመሪሕነታት ዝመጽእ ጸገም። እዚ መሪሕነታት እዚ ከዓ ኩሉ ግዜ እንታይ እዩ? ወላ እዚ ንሪኦ ዘለና ነፍሲ ወከፍ ኤሪትራዊ እንድሕር ርኢናዮ ነጥቢ ብነጥቢ ነጥቢ ብነጥቢ እንተርኢናዮ ካብ ኢትዮጵያ ካብቶም ንብሎም ነበርና ሃፀያት ናይ ትግራይ ኣትሒዝካ ኩሉ ግዜ እቲ ወራር ናቶም፣ ኩሉ ግዜ እቲ ወራር ናቶም እንታይ እንተኢልና ዘሚትካ ምብላዕ ጥራይ፣ ሓሲኻ ምብላዕ ጥራይ፣ ተፀጊዕኻ ምብላዕ ጥራይ። እዚ ግን ኣባና ኣብ ኤሪትራ ኣይፀንሐን። ነፍሲ ወከፍ ግን ስለ ዘይፀንሐ ኣባና ሓይሊ እንታይ እዩ ነይሩ? ሓይሊ ህዝቢ ነይሩ። ሓይሊ ህዝብና መን ይጥቀመሉ ነይሩ? 150,000 ሰራዊት መን ይጥቀመሉ ነይሩ? ጣልያን ይጥቀመሉ ነይሩ። ድሕሪኡ መተካእታ ናይ መን? ናይ እንግሊዝ ኮይኑ። ድሕሪኡ ናይ መን ኮይኑ? ናይ ሃይለ ስላሴ ኮይኑ። ብዘይ ታሪኽ ኤሪትራዊ ታሪኽ ዝሰርሐት ኢትዮጵያ ሃገር ዝበሃል የለን። ኣማን ዓንዶም ወድና እዩ። እዛ ንሪኣ ዘለና ቁንጮ ማሕበር ለማኖ ትግራይ ጀነራል እዚ ሓየሎም ኣርኣያ ወድና እዩ። እቲ ነጥቦ መቐይሮ ግን እንታይ እዩ? ኩሉ ግዜ እቲ ሓይሊ መጉዚት ናይተን ሓያላን ዝበሃላ፣ መጉዚት ናይተን ቁሩብ ሓይሊ ኣለወን ዝበሃላ ወይ ማዕቢልና ዝበሃላ ምዕራባውያን ኮይኑ ጸኒሑ ህዝብና። ምውላድ ህዝባዊ ግንባር ሓርነት ኤርትራ ግን ምውላድ ህዝቢ ኤርትራ እዩ። ምፍጣር ህዝባዊ ሓይልታት ህዝባዊ ግንባር ሓርነት ኤርትራ ምፍጣር ህዝቢ ኤርትራ እዩ። ምፍጣር ህዝባዊ ግንባር ወይ ህዝባዊ ሓይልታት ከዓ ምፍጣር ሃገራዊ መንነት ኤርትራ እዩ። ምፍጣር ህዝባዊ ግንባር ንዲሞክራስን ፍትሕን ምፍጣር ሃገራዊ ናሽናሊቲ ወይ ከዓ ረፈረንደም ናይ ህዝቢ ኤርትራ እዩ። ሕጂ ህዝባዊ ግንባር ኣቕልል ኣቢሉ ዝኾነ ሰብ ክሓስቦ ይኽእል እዩ። ዘይ ኤርትራዊ ጥራይ። መርሓባ ኩልኩም እቶም ሕጂ ትኣትዉ ዘለኹም፣ ኣረይ ዘርጋብር ትዕግስቲ። ሕጂ ነፍሲ ወከፍ ኤርትራዊ ክንሪኦ ከለና እቲ ምፍጣር ህዝባዊ ግንባር ምፍጣር ህዝቢ ኤርትራ እዩ። ህላወ ህዝቢ ኤርትራ ኣብ ህዝባዊ ግንባር እዩ ዝምርኮስ። ዝኾነ ሰብ ኣንፈቱ ከይስሕት፣ ዝኾነ ኤርትራዊ ኣንፈቱ ከይስሕት። ኣብዚ ምናልባት ሰብ ንምንታይ ኢኻ ተፍቅሮ? ንኸፍቅረካ እምበር ንክትጸድቕ ኢልካ ሰብ ኣይተፍቅርን። ክትጸድቕ እንተደሊኻ ንኣምላኽ ጥራሕ ኢኻ ክተፍቅር ዘለካ። ብዘይክኡ ንዓይ፣ ብጀካ ንዓይ ንኻልእ ኣይተፍቅሩ ስለ ዝበለ ንኣላህ ክተፍቅር ኣለካ። ምናልባት ክትፍቀርን ክትከብርን እንተደሊኻ ግን ንዓኻ ዝመሳሰል ሕብረተሰብ ኢኻ ክተኽብርን ክትፍቀርን ዘለካ። ስለዚ ነፍሲ ወከፍ ኤርትራዊ ክንሪኦ ከለና ኣብዚ ንነብረሉ ዘለና ዓለም ኢሳያስ፣ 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 ኢሳያስ እንታይ እዩ? ኢሳያስ ጎብለል ናይ ኣፍሪካ እዩ። ኢሳያስ መን እዩ? ኢሳያስ ፈጣሪ ናይ ህዝቢ ሕብረተሰብ ኤርትራ። ሓንቲ ልቺ ሓደ ሰብ እዩ ምሂዝዋ። ነፍሲ ወከፍ ኤርትራዊ ከቕልበሉ ዘለዎ። እዛ ልቺ ንጥቀመላ ዘለና ሓደ ሰብ እዩ ምሂዝዋ። ዓለም ምሉእ ግን ጥቀመላ። ሓደ ሰብ እዩ ክቡር ፕሬዚደንት ኢሳያስ ኣፈወርቂ። ሓደ ሰብ ግን ሓደ ልቺ ናይ ህዝባዊ ግንባርን ዲሞክራስን ፍትሕን ወይ ናይ ህዝቢ ኤርትራ። ነጥበ መቐይሮ እዚ ኩሉ ጅግንነት ኣይነበረን ማለት። ቅድሚ ኢሳያስ እኮ ጅግንነት ነይሩ። ጅግንነት በዓል ራስ ወልደሚካኤል ነይሩ። ጅግንነት በዓል ባህታ ሓጎስ ሰገነይቲ ነይሩ። ጅግንነት ናይ በዓል መሓመድ እኩት ነይሩ። ጅግንነት ናይ በዓል ሰባር ነኹራ ነይሩ። ጅግንነት ናይ መን ዘይነበረ? ናይ ኢድሪስ ዓዋተ ነይሩ። እዚ ጅግንነት እዚ ግን ክውን ክኸውን እንድሕር ኮይኑ ቅድም ንዑ ሕጊ ከልብሶ ዝኽእል ሓያል መሪሕነት ረቂቕ ክህሉ። ጅግንነት ናይ ተጋድሎ ሓርነት ኤርትራ እውን ኮ ነይሩ እዩ። እዚ ሕጂ እዚ ጅግንነት እዚ ኩሉ ግዜ ብዘይ መሪሕነት ኮንቱ እዩ። ህዝቢ ኤርትራ ካብ ቀደሙ ጅግና እዩ። መራሒ ግን ኣይረኸበን ጸኒሑ። ሃገር ክትፈጥር ማለት እኮ ኣብ ዓለም ሙሉእ ተራእዩ ዘይፈልጥ ከም ህዝባዊ ግንባር ንዲሞክራስን ፍትሕን ካብ ጸላም ናብ ብርሃን፣ ካብ ሃገራዊ መንነት ናይ ኢትዮጵያ ናብ ሃገራዊ መንነት ኤርትራዊ ዝቐየረ ሓደ ሓያል መሪሕ ውድብ እኮ እዩ። እዚ ውድብ እዚ ብቐሊሉ ምናልባት ኣሽካዕላል ገለመለ ዝዕልሉ ሰባት ኣለዉ። ብፍርሒ ዝሰግኡ ኣለዉ። ገለ መበቆል ኤርትራዊ ዘለዎም፣ ገለ ኮምፕሊትሊ መበቆል ኤርትራዊ ዘይብሎም ብስም ኤርትራ ዝሽቅጡ ኣለዉ ብዙሓት። ሕጂ እዝን ወዲ ከምዝን ኩሉ ግዜ እንተሪእናዮ፣ እዝን ወዲ ከምዝን ኩሉ ግዜ እንተቕሊብናሉ፣ ሕጂ ናበይ ገጹ እዩ ዝወስደና እንድሕር ኢልና፣ ንሕና ናይ መን ኢና እንድሕር ኢልና፣ ንሕና ናይ ውላድ ህዝባዊ ግንባር ኢና። ብዘይ ኣቦ ህዝባዊ ግንባርን ህዝባዊ ግንባር ንዲሞክራስን ፍትሕን ህዝቢ ኤርትራ ብላሽ። ህዝብታት ብዘይ መሪሕነት ኮንቱ እዩ። ክንደይ ሰውራ ተጀሚሩ፣ ክንደይ ሰውራ ፈሪሱ ኮንቱ ኮይኑ። ስለዚ ሰብ ስለ ዝኸፈልካ ዝብሎ ኩሉ ግዜ ኣነ ዝጥቀመሉ። ሰብ ስለ ዝኸፈልካ እንታይ ክትገብር ኣለካ? ሰብ ስለ ዝኸፈልካ እንታይ ክትገብር የብልካ? እንታይ ክትረክብ ኣለካ? ናጽነት ክትረክብ ኣለካ ዝመስሎ ሰብ ኣሎ። ከምኡ ይኮነ። ናጽነት ብመሪሕነት እምበር ብሰብ ምኽፋል ኣይመጽእን እዩ። ኣብ ናይ ገዛእትታት ጣልያን ዝነበረ ዝኸፈልዎም ኣቦታትና ተኸፊሎም እዮም ዘይርከቡ ደኣ። ናትና ኣይነበረን እቲ መሪሕነት። ኣብ ክንደይ ዓለማት ኣፍሪቃ ትሪእወን ኣለኹም፣ በዓል ሁቱ ቡቱ ተባሂለን ክንደይ ከፊለን? ልዕሊ 1 ሚልዮን፣ 2 ሚልዮን ከፊለን። ኣበይ ኣሎ ናጽነት ናተን ግን? ናጽነት ኣይኮነን። ናጽነት ብመሪሕነት እዩ ዝረጋገጽ። ህዝባዊ ሓይልታት ክፍንጨል ከሎ ካብ ተጋድሎ ሓርነት ኤርትራ ነቲ ዝነበረ ጸላም ከብርሃሉ ንህዝቢ ኤርትራ ይወጽእ። ልዕሊ ህዝባዊ ግንባር ንህዝቢ ኤርትራ ካልእ ክኣምነሉ ክሰግደሉ እንተሎ ኣላህ ወኣምላኽ ጥራሕ እዩ። እዚ ኣብ ዓለም ምሉእ ዘመስከረ ውድብ እዩ። ሕጂ እዚ ውድብ እዚ ምናልባት ኣብዚ ኮይና ንጻረፍ ንኸውን፣ ንቋየቕ ንኸውን፣ ወላ እቶም ምሁራት ኢና ዝበሃሉ፣ ወላ እቶም ዓበይቲ ተጋዲልና ዝብሉ፣ ልዕሊ ህዝባዊ ግንባር መሪሕነት ኣብ ዓለም ኣሎ ዝብለኒ ሰብ እንተሎ ኣብ ህዋ ኮይኑ ክደሊ ጥራይ ዘሎ። እዚ ንጭርቃን ዘይኮነ ወይ ንፍቕሪ ኣነ ስለ ዘፍቀርክዎም ገለመለ ኣይኮነ። ወይ ኣነ ስለ ዘይተጋገኹ ማለት ኣይኮነን። ኣነ ሓደ ካብቶም ተጋገኹ ማእኸላይ ባሕሪ ሰንጢቐ ኣብ ኤውሮጳ ዝነብር ዘለኹ ሓደ ውልቂ ዜጋ ኤርትራዊ እዩ። ንዓይ ዘዛርበኒ ዘሎ ግን ፍቕሪ ህዝበይ፣ ፍቕሪ መንግስተይ፣ ፍቕሪ ሃገረይ እዩ። እዎ፣ ወላ ፖለቲከኛ እንተዘይኮይነ ሓደ ካድር ክኸውን ግን በቂዐ። ሳላ መን እንድሕር ኢልና፣ ሳላ እቲ ምስጋንኡ ክኸብር ዝግብኦ መሪሕነት ህዝባዊ ግንባር። ህዝባዊ ግንባር ካብ A ክሳዕ Z ንህዝቡ ዘምሃረ መንግስቲ እዩ። ንህዝቡ ዘንቅሐ መንግስቲ እዩ። ኣብ ልዕሊኡ ኩሉ ግዜ ስድራ ቤትና እውን ሓደ እንታይ እዩ እቲ ጸጋ ናይ ህዝባዊ ግንባር ከዓ ሓደ ጸጋ ኣሎ ዘይብል ህዝቢ ወሊዱ ኣብ ጽንኩር ኩነታት ከም ወርቂ ዝኹላዕ ወሊዱ። ምኽንያቱ ህዝባዊ ግንባር ንህዝቢ ኤርትራ ብኸምዚ እዩ ዝግለጽ። ስለዚ ነፍሲ ወከፍ ንሕና ኣብዚ ንነብረሉ ዘለና ዘመን ኩላህና ብፍላይ እዞም ኣብ ዲያስፖራ ዘለና እቲ ኣርእስቲ ሓደ ኣልዒለ ዘለኹ፣ ምናልባት ኣብዚ ኣርእስቲ እዚ ቻነል እዚ ናትና ምዃኑ ክሕብረኩም ስለ ዝደሊ፣ ብዙሓት ኣብዚ ዝሓተትኩም ኣለኹም፣ ናይ መን እዚ ቻነል እዚ? ብዙሓት ዝሓተትኩም ቀደም እውን ብኣካል ኣይመለስኩልኩምን። ቻነል ከም ዝኸፈትና ኣብዚ ዩቱብ ብጠለብ ህዝቢ እዩ ተኸፊቱ እዚ ቻነል እዚ። ንሕና እቶም ፌስቡክ ዘይብልና ብኡ ክንከታተል ዝበሉ ዓበይቲ ክንደይ ዓመታት ኮይኑ። ኣነ ብዙሕ ኣይኮንኩን፣ ምናልባት ሕጂ ሰብ ኣብ ረብሓታት ዝኣምን ገለመለ ኣብዚ ዩቱብ ክሽቅጥ ዝውዕል ላይክ ሸር ገለመለ ከምኡ ሰብ ኣይኮንኩን። ኣነ ብተፈጥሮ ሃብታም እዩ። ኣብ ስርቅን ቀጠፍጠፍን ኣትየ ኣይፈልጥን። ስጋዕ ሕጂ ሎቕመጽመጽ ኢለ እውን ኣይፈልጥን እየ። ንምንታይ? እቲ ዝነብረሉ ዘለኹ ንዓይ እኹል። ኣብቲ ድፋዕ ዘሎ ከማን ደኸየ ኢሉ ሃገር ኣይገደፈን። ኣነ ግዳይ ኣብዚ ከይደ ኢለ መፅየስ ኣብዚ ኤውሮጳ ደኸየ ሳንቲም ወዲ ሳንቲም ላይክ ወዲ ላይክ። እዚ ዩቱብ ግን ብኸምኡ ኢለ ኣነ ክሳብ ሕጂ ኣነ እዚ ዩቱብ እዚ ኣነ ኣይኮንኩን ከፊተዮ። ግዱሳት ሃገራውያን እዮም ከፊቶሞ። ብሉፃን ሃገራውያን እዮም እውን። ንሳቶም እዮም ስጋዕ ሕጂ እውን ዝገብርዎ። ኣነ ወላ ሓንቲ ፍልጠ የብለይን ብዛዕባ እዚ። ንምንታይ እየ ግን እቲ ኩሉ ናብኡ ንገብሮ ግን ናብዚ ብመደብና ሰብ ክከታተለሉ ኢና። ክንሽቅጠሉ ገለመለ ዝመስሎ ሰብ ብዙሕ ኣሎ። ምናልባት ናይ ሸቐጥ ስለ ዝኾነ እዚ ዩቱብ። ንሕና ግን ከምኡ ኣይኮንና። ምናልባት እዚ ዩቱብ ሕግታት ህልዎ ኸውን፣ እቲ ሕግታት ዕሙቕ ኢለ ኣነ ኣይፈልጦን እየ። ዝኾነ ሰብ ኣብ ላይክ ኣብ ሸር ኣሚኑ ሸቂጡ ክበልዕ ዝኽእል ሰብ ክህሉ ይኽእል እዩ። እዚ ናትና መደብና መደብ ደቂ ሓደ ልቢ ዕውር ታዕሪፋ ሳንቲም ንፈልጦ ነገር የለይን ኣነ ብወገን ናተይ። ምናልባት ግን እዚ ንምንታይ ኢና ከፊትናዮ? እቶም ፌስቡክ ዘይብሎም ሓደ። ካልኣይ ረቋሒ ናይ መጨረሻ ከዓ ኣብ ፌስቡክ ዝስነድ ዩቱብ ክንደይ ዩቱብ ማለት እዩ። ኣብቲ ቀዳማይ ጠሪዖም ጠራሪዖም ኤሪትራውያን እዮም። እቶም ዝዕፀዎ ተጋሩ ተመሲሎም ክዕፀ ኣለዎ ኢሎም ዝዕፀዎ ከዓ ኩሎም ኤሪትራውያን እዮም። ጥርዓን ዘቕረቡ ነዚ ናትና መደብና መደብ ደቂ ሓደ ልቢ። ሕጂ ምናልባት ኣነ ናይ በይነይ ዝኾነ ቅዲ ኣለኒ፣ ናይ በይነይ ዝኾነ መንገዲ ኣለኒ። ዝኾነ ሰብ ኸሰኒ እዩ። እቲ ዝኸሰኻ እንታይ እዩ? ዘይትዕረቑ፣ ኣብ ሓደ ዘይትኾኑ ገለመለ። ኣነ ዝተቐየምክዎ ሰብ የብለይን። ኣብ ስራሕ ግን ምሳይ ዝሰማማዕ ሰብ ረኺበ ኣይፈልጥን። ሎቕማጥ ሰብ ኣይፈትን እየ፣ ሓሳዊ ሰብ ኣይፈትን እየ። እዚ ለኽበጥበጥ ዝብል ሰብ ኣይፈትን እየ ብባህረይ። እቲ ኣነ ዝገብሮ ዓቕመይ ጥራሕ ይፈቱ። ልዕሊ ዓቕመይ ክጀሃር ኣይደልን እየ። ኣብ ትርፊ ግዜ ምስ ህዝበይ ምስ ሃገረይ ግን ትኽ ዝበልኩ ሰብ እየ። ኣብ ሎቕመጽመጽን ሰረቕረቕን እዚ ሓሳውን ነጥቅዓዮ ንበሎ ንቕተሎ ከምኡ ሰብ ኣይፈትን እየ ብባህረይ። ንዝሓመቐ ሰብ ምድጋፍ እፈቱ እየ። ንዝተጋገየ ሰብ ምእራም እፈቱ እየ። ካብኡ ሓለፈ ተረፈ ግን ኣብ ቆይቆይ ገለመለ ገለ ግዜ የብለይን ንገዛእ ርእሰይ። ኣብ ከምኡ ካብ ግዜ ከጥፍኦ ኣይደልን እየ። ዘራት ታንኪስ ዘርጋብር። ሕጂ እዚ ምናልባት ንምንታይ እዚ ቻነልና እዚ ሕጂ እቲ ዩቱብ ኣብዚ ክንስንዶ ብፍላይ እዚ ናይ ማሕበር ለማኖ ትግራይ ክንደይ ቪድዮ ጠፊኡና ኣነ ጉሄ። ንምንታይ ኣብ ፌስቡክ ባዕላቶም ጠሪዖም እዞም ናትና እዮም ደምሲሶሞ፣ ግን ደሓን ፀገም ዘለዎ ኣይኮነን። ምናልባት እቶም ናትና ኣብ ናትኩም ጌርኩሞ ዘለኹም ወላ ሓንቲ ሰብ ጥራይ ይመሃረሉ፣ ፀገም ዘለዎ ኣይኮነን። እቶም ናትና ወሲድኩሞ ዘለኹም ጥራይ ሰብ ይመሃረሉ። እቲ ናታትኩም ቻነል ከይዕፀሞ፣ እቲ ዩቱብ ግን ባዕልኹም ዓፂኹሞ ስለ ዘለኹም ኣነ ካብቲ ናትኩም ተጠሪዐ ክወስዶ ክእል እየ፣ ግን ደሓን ኣብቲ ናትኩም ፅናሕ ፀገም ዘለዎ ኣይኮነን። ብሓፂሩ ግን እዚ ቻነልና እዚ መደብ መደብ ደቂ ሓደ ልቢ እዩ። ናትና ኸ እዩ እዚ ናትና ስለ ዝኾነ ኣብዚ ፀርፊ ገለመለ እቶም ዝፀርፉ ዓጋመ ጥራይ እዮም ኣብዚ ናትና ማለት እዩ። ሕጂ ኣብዚ ዩቱብ ብፍላይ ተዘይመለስኩሎም ሓይሽ እዩ፣ ተዘይመለስኩሎም ሓይሽ። ኣነ ባዕለይ የርክበሎም እየ። እዚ ናትና ግን ብጥንቃቐ ንሓዞ። ናትና እዩ ዩቱብ እዚ፣ ናትና እዩ ቻነል እዚ፣ ናትና ናይ ህዝቢ ኤርትራ ኸ እዩ። ማንም ሰብ ዝጥቀመሉ፣ ማንም ሰብ ዝረብሓሉ የለን። ናትና እዩ። እዚ ኣብዚ ዘሎ ተሰኒዱ ካብ ኤ ስጋዕ ዜድ እዚ ቪድዮታት እዚ ወላ እቲ ዝሓለፈ ናይ መዓስ ካብቲ ናይ 2017 ኣትሒዙ ኣብዚ ፅዒና ኣለና። ኩሉ ደድሊ ደድሊ ማለት እዩ። ደድሊ ከንቅሕ ውድብ ዝበልናዮ ቪድዮታት ኣብዚ ተፃዒኑ ኣሎ። ብዝያዳ ከመስግኖም ዝኽእል ግን ብፆት መሳርሕተይ ከመስግን ዝኽእል ኣነ ኣይኮንኩን ገይረዮ ኩሉ ዝገበርዎ ብፆተይ እዮም። ነዚ መደብ እዚ ባዕላቶም እዮም ዝሰርሕሉ፣ ኣነ ኣይኮንኩን። ብሓቂ ይሓይሽ ኣነ መመላእታ ተዘይኮይነ ኣነ ግዜ የብለይን፣ ብዙሕ ኣይረክብን እየ። ብዛዕባ እዚ እውን ከም ዝብለኩም ዘለኹ ኣነ ብዙሕ እታ ግደፉና ኢኻ ጥራይ ወላ ጥፋእ ስጋዕ ትብሎ መዓልታዊ እየ ድብሎ። ንምንታይ ግን ክስነድ ኣለዎ ኢሎም ሓሳብ ስለ ዘቕረቡ ኣነ ዕድለኛ እየ። መሳርሕቲ ኣለውኒ፣ መሳርሕቲ መሳርሕቲ በላሕቲ ሰብ ርእሲ፣ መሳርሕቲ መሳርሕቲ ቁኑዓት ሰብ መትከል ኣለውኒ። ዕድለኛ እየ። ካባይ ንላዕሊ ነዚ መደብ ባዕላቶም ከናኸንዎ ማለት እዩ። ስለዚ እዚ መደብና ናይ ሎማዓንቲ ኣርእስቲ ናተይ ምዃኑ፣ እዚ ቻነል እዚ ናይ መደብና ምዃኑ ከላልየኩም ኢለ በዚ ዩቱብ መፅየ ዘለኹ። ምናልባት ግን ኣብኡ ከለና ክንቅፅል ሓደ ነገር ኣሎ። ክትድውሉለይ ትኽእሉ ኢኹም ናብ ፌስቡክ ናተይ። ናይ ትማል ምሸት ካልኣይ ክፋል ኣርእስቲ ኣለና። እቲ ካልኣይ ክፋል እንታይ እዩ? ኩሉ ግዜ ካብ ጌግኡ ዝረብሕ ሰብ እቲ ዝተምሃረሉ ጥራይ ዝብል እዩ። ከምኡ ኢለ ኣብዚ ኣርእስቲ ዝፀሓፍክዎን ናተይ ምዃኑ ግን ኣትየ ከለኹ ሓደ ኣፊቱ እምበር ኣነ ጥራሕ ምልክታ ኢለ ክወፅእ ሓሲበ። ግን ሓደ ኣፊቱ ኣትየ ከለኹ ስጋብ ዝቆርፀና እቲ ምናልባት መስመር ናተይ በዚ ቁሩብታ ናይ ላፕቶፕ ፀገም ኮይኑ ኣሎ፣ ቁሩብ ናይ ኮኔክሽን። ሕጂ ብዝኾነ ግን እንታይ ክብለኩም ደልየ፣ ኣብኡ ከለኹም ሕጂ ነቲ ናይ ትማሊ መቐጸልታ ስለ ዝኾነ ሃይ በሉኒ ኢኹም። ሃይ እንተ ኢልኩምኒ፣ እቲ ናይ ትማሊ እንታይ እዩ? ካብ ጌግኡ ዝመሃር ሰብሲ፣ ካብ ጌግኡ ዝረብሕ ሰብ ዝተመሃረሉ ሰብ ጥራይ። ካብ ጌግኡ ዝረብሕ ሰብ ዝተመሃረሉ። ሕጂ ንሕና ጌጋታት ፈጺምና ኣብ ህይወትና ፍሉጥ ነገር እዩ። እወ፣ ግን ተማሂርናሉ ዶ? ምኽንያቱ ክንረብሓሉ እንድሕር ኮይንና ተማሂርናሉ ዶ? ሕጂ ነፍሲ ወከፍ ኣብዚ ዘሎ ወለዶ ማለት እዩ፣ ዝንእስ ወለዶ ብፍላይ፣ እዚ ወለዶ ናትና ናይ ኤርትራ፣ ሕጂ ናብ ካልእ ኣይንሰግር ኢና፣ ናትና ጥራሕ ስለ ዝኾነ። ሸር በልዋ ከም በዓል ዘረጋ ኣቲኹም ስለ ዘለኹም፣ ትዕግስቲ ከማን ሸር በልዮ። እዚ በዚ ኣትየ ስለ ዘለኹ በዚ ዩቱብ እዩ። ሕጂ ፌስቡክ ኣይኮንኩን ኣትየ፣ ግን ሸር በልዎ። ብዝተኻእለ መጠን እቶም ህዝቢ ሃይ ክትብሉኒ ክትድውሉለይ፣ ደውሉለይ ከኣ እቲ ሓሳብ ንዓኹም ክገድፎ። ብፍላይ ሕጂ ኣብዚ ብፕራይቨት ትሓቱኒ ትሕቲ ዕድመ ቆልዑ ብዙሓት ኣለዉ። ኣብዚ ምስ መጸ ሰብ ከምዚ ጫምኡ ዝገዘፎ፣ ከምዚ ክዳኑ ዝገዘፎ ሰብ ብዙሕ ኣሎ ዝመነባብሮ ናይዚ ዝኸበዶ ሰብ። ርግጸኛ እየ ክኸብዶ ከኣ ሓቂ እዩ። ካብታ ሓንቂቓ ትዕብደ ገና ከይተፈልየ ከሎ ብዕሸሉ፣ ገና ከይተፈልየት ከላ ብዕሸላ ዝተፈልየ ሕብረተሰብ ጽቡቕ መጽእ ኢልካ ኣብዚ ኣይሕሰብን። ግን ከ ደገፍ የድሊ። ካብ መን? ካብቲ ቁሩብ ማይ ስትይ ዘበለ። ካብቲ ቁሩብ ማይ ስትይ ዘበለ ደገፍ ይደሊ። ሕጂ ዝኾነ ንሕና ምናልባት ዝሰሓትናዮ ነገር እንተሎ፣ እዚ ምጽእ ክብሉ ከለዉ ኤሪትራውያን ዝመስሎ ሰብ ኣሎ። ዋላ ደቂ ዓዶም ግን ኣብ ሃገር ኣቢሶም ዝመጹ። እንታይ ገብርዎም? ኣብ ካምፕ ከይዶም ኣበይ ዓድኻ ብሉ። እታ ቀዳመይቲ ኣነ ብዓይነይ ስቕ ኢለ ክሕሱ ኢለ ኣይኮንኩን። ብዓይነይ ዝረኣኽዎ ብእዝነይ ዝሰማዕኽዎ ኣብ 2008 መወዳእታ 2009 ማለት ኣብዚ ላይፍ ከይተጀመረ ከሎ ካብ ሽዑ ኣትሒዘ ናተይ ጎስጓስ ብኣካል ማለት እዩ ኣብ ፓልቶክ ብዙሕ ግዜ ነጢፈ፣ ግን እቲ ናይ ፓልቶክ ኣነ ቀልጢፈ ኣቋሪፀዮ ማለት እዩ። ሕጂ ምናልባት እቲ ጎስጓስ ብኣካል ዝገብሮ ዝነበርኩ ግን እቲ ኣፈላላይ ግን ይርእዮ ነይረ። ኣብቲ ካምፕ ከለኻ፣ ኣብቲ ካምፕ ዝገብሩ ዝነበሩ፣ እቶም ዝጉስጉሱ ዝነበሩ፣ እቶም ከምዚ ዓይነት ገይሮም እንታይ ዝገብሩ ዝነበሩ፣ ነቲ ህዝቢ ብዓሌትን ብዓድን ህዝባዊ ግንባር ቀታሊ ምዃኑ፣ ህዝባዊ ግንባር ሓራዲ እዩ፣ ህዝባዊ ግንባር ናይ ኣውራጃ ሓማሴን እዩ፣ ህዝባዊ ግንባር ንኣከለጉዛይን ንሰራየን ከምዚ ገይሩ እዩ ዝጭፍጭፍ ዶ፣ ከምዚ ዶ፣ እዚ ከምዚ እንዳልካ ጎስጓስ ነይሩ። ኣነ ብኣካል ዝሰምዖም ተጋደልቲ ኢና ዝብሉ፣ መራሕቲ ቦጦሎኒ ኢና ዝብሉ ብኣካል ዝሰምዖም እዮም። ኣብዚ ዋላ ስሞም እንተዘይገለጽክዎም ማለት እዩ። ሕጂ መርሓ ቦጦሎኒ እንድሕር ዝብለካ ኮይኑ፣ እሞ ወዲ ካልእ ኣውራጃ እንድሕር ኮይኑ፣ ሓሪጭ ዝሰፍር ነይሩ ኣይደሎ። ከመይ ገይሩ ዳ ቦጦሎኒ እንድሕር ህዝባዊ ግንባር ናይ ሓማሴን ኮይኑ፣ እሞ ኣነ ኸኣ ወዲ ካልእ የብለኒ ኣሎ። ስለዚ ትጋገ ኣለኻ። ድሓር እዚኦም ቆልዑት እዮም። ከምዚ ዓይነት ኣጸያፊ ዘረባሲ ኣገዳስነት የብሉን ኢለ ኣነ ብዙሕ ግዜ ነቲ ሰብ ግስጾ ነይረ። ኣብ መጨረሻ ግን እቲ እሱ ዝገበሮ እንታይ እዩ እንተኢልኩምኒ፣ እቲ ጎስጓስ ቀጺልዎ። ካብቲ ዘረባ ካምፓ ሓሊፉሲ ኣብ ዓዲ ምውዳብ ጀሚሩ። ብርግጽ እየ ዝብለኩም፣ ምሳይ ዝነብሩ እዮም እዚኣቶም። ኣነ ኣደዓዲዐ ዝፈልጦም እየ። ጌጋታት ናቶም ተረዲእዎም ክኸውን ተስፋ ገብር። ንህዝቢ ግን እንታይ ገይሮሞ እንተኢልኩም፣ ከም ዘይመሃር ነዚ መንእሰይ ገይሮም። ጠቕላላ ከም ዘይመሃር ገይሮም። ከም ዘይሰርሕ ገይሮሞ። ሞያ ዘይብሉ ገይሮሞ። ዋጋ ዘይብሉ ተኣኪቦም ኣብ ሓደ እንዳባር ነዚ መንእሰይ እዚ ሞያ ዘይብሉ ገይሮሞ። ሕጂ ክንግምጥሎ ኢና ንህግደፍ። ሕጂ ክንስዕሮ ኢና ንህግደፍ። ምስ መን ኮንካ ኢኻ? ምስ ዝሞተ ቆርበት ማለት እዩ። ዓሻ ቁርዲድ ዝበሃል ምስል ኣሎ። ዓሻ ቁርዲድሲ ምስ ዝሞተ ቆርበት ይሽየጥ ኣሎ። ዓሻ ኤርትራዊስ ምስ ወያነ ኮይኑሲ፣ ምስ ዝሞተት ወያነ ኮይኑሲ ንኤርትራ እንታይ ክገብር? ንኤርትራ ክሸጣ። ሕጂ መብዛሕትኦም እዚኦም ዓሸሹ ዓበይቲ እዮም፣ ንኣሽቱ ይኮኑን። ኣነ ብወግዒ ዝፈልጦም እዮም፣ ብዙሓት እዮም። ሕጂ እዞም ዓሸሹ እዚኣቶም ግን ኣብ መጨረሽኡስ ወያነ እንታይ እዩ? ወያነ ንሕብረተሰቡ ዘይጠቅም ሓደ ቁንጮ ናይ ዓድዋ እዩ። ሓደ ጉሪላ እዩ፣ ሓደ ሰራቂ፣ ሓደ ማፍያ ውድብ እዩ። ሕጂ እዚ ማፍያ ውድብ ሲ ሓደ ካብ ኣተሓሳስባ ናትካ ቁሩብ ስፍሕ ዝበለ ክህሉ ኣለዎ። ስፍሕ ዝበለ ሲ ካባኻ ሓሳብ ትረክብ። ወያነ በጀካ ከምዚ ናይ ቡዳ ጸላኢኻ ምቕታል፣ ጸላኢኻ ምሕራድ፣ ከምዚ ናይ ጠንቋላይ ፈውሲ ምግባር፣ ምርጋም ሓሊፉ እንተዘይኮይኑ ናይ ፖለቲካ ኣምር የብሉ፣ ናይ ስነ ምግባር ኣምር የብሉ፣ ናይ ንቕሓት ኣምር የብሉ፣ ናይ ፖለቲካ ናይ ዲሞክራሲ ኣምር የብሉ። እሱ ጥራይ ሓደ ጉጅለ እቱ ምስ በለ ናይ መስፍንነት ስርዓት ናይ ዓድዋ ዘካይድ ንህዝቢ ትግራይ ዘይጠቐመ ንህዝቢ ኤርትራ ክጠቅም ብምንታይ ኣይከውን እዩ። ሕጂ መብዛሕትኡ እሱ ዝጉስጉሶ ዝነበረ ብፍላይ እቶም ብኢትዮጵያ ዝመፁ ሓበሬታ ዝህቡ ተቐዳዲምካ ተቐዳዲምካ ነዚ ሓማሴንን ግዛይን ሰራይን ትፈላልዩ ኣብቲ ምቅዋም ዘለዎ ኣብ ኢትዮጵያ ስግር ምስ በልካ እቲ ቀንዲ ዘድልየና ዘሎ ግን ሓማሴን ናይ ትምክሕተኛ እዩ ዝበሃል። እዚ ሕጂ ኣጉል ኣተሓሳስባ ናይ ወያነ። ኣብ ኤርትራ ክንደይ ህዝቢ እዩ ዘሎ ሓማሴን? 1.1 ክኸውን። እቲ ካልእ ብሄር ከ? ካልእ ብሄር ንዕኦም ኣይኮነን። እንታይ ዳ? እቲ ቀንዲ ዘድልዮም ዘሎ ትምክሕተኛ ሓማሴን። ከምዚ ነቦና ራእሲ ወልደ ሚካኤል ዝቐተልዎ ጠሊሞም ማለት እዩ። እቲ ትምክሕቲ ናይ ሓማሴን ክምካሕ ኣለዎ። እቲ ትምክሕቲ ናይ ሓማሴን ክጠፍእ ኣለዎ። እዚ እዩ። ሕጂ ምናልባት ኣብዚ ትማሊ ሸር በሎ ዘርጋብር እንተለኻ ወይ ትዕግስቲ ናብቲ ፌስቡክ ሸር በልዎ። ሕጂ እዚ ብዚ ዘሎ መንእሰይና ሲ እንታይ ክጥቀመሉ ኣለዎ? ሄኖክ ኣብዚ ኣነ ኣብ ትርፊ ግዜ እየ ዝመፅእ። ብርግፅ ክነግረኩም ንምሉእ ህዝበይ ግዜ ኣጥፍኤ ዘይኮነ፣ ሕራይ ኣብ ስራሕ ውዒለ ደኺመ ከለኹ ግድን እዩ፣ ጉዳይ ሃገር እዩ፣ ህዝብኻ ፅበየኒ ስለ ዘሎ ግድን እየ ዝኣቱ። ግን ንብምሉእ ናብራኻ ገዲፍካ ኣብ ቲክቶክ፣ ኣብ ቫይበር፣ ኣብ ፌስቡክ፣ ኣብቲ ኮሜንት ምውዓል ግን እዚ ኩሉ ህዝብና ንምንታይ ይደክም ኣሎ እንድሕርና ጌጋ ይተምሃሮ። ካብ ጌግኡ እንተዝምሃር ነይሩ ምረብሐ ነይሩ። ጌጋ ማስተር ኣብለካ። ብውልቃዊ ህይወተይ ኣነ ኩሉ ግዜ ከመይ ዝብለኩም፣ ኣነ ማስተር ኣቢለ ጌጋ ናይ ህይወት ናተይ ጥራይ ግን ናይ ውልቀይ እዩ። ናይ ውልቀይ ዝነበረኒ ጌጋታት፣ ናይ ውልቀይ ዝነበረኒ ኣነ መንገድታት ብምሉእ ኣተዓራርየዮ። ካብ ምንታይ እንተኢልኩም ካብ ጌጋ እዩ። ኣብ ዩኒቨርሲቲ ኣተኹም ግን ማስተር ኣቢለ ምንም ዳምር ካብቲ ናተይ ሓዲድ መስመር ከውፃኒ ዝኽእል ሓይሊ የለን። That's why ኣነ ምስ ዝኾነ ኣብዚ ሃገራዊ ሚድያ ንምንታይ ዘይተኣከብካ ገለ ትብለኒ፣ ኩሉ ጌጋታት ናተይ ዝነበረ ኣሪመ ሓደ ቅዲ ናተይ ቀዲደ። ሕጂ እቲ ቅዲ ናተይ እንታይ እዩ? ኣብቲ ሃገራዊ መስመር እንድሕር ኣትየ እቲ ኣነ ክገብሮ ዘለኒ ጥራይ ክፈልጥ። እቲ ካልእ ኸ ብየማን ብፀጋም ዘሎ ኸ እዚ ንዓኻ እንድሕር ከምዚ ናይ ንፋስ ናብዝን ናብዝን ዘብለካ ኮይኑ ግደፎ፣ ኣይትፅላእዮ። ዓቕሚ የበርክት። ዓቕሚ የበርክት። ጥራይ ክጋገ ከሎ ግን ኣርሞ። ስቕ ኢልካ ኣይትርኣዮ። ሕጂ ስቕ ኢሉ ዝርእየካ ዝእርመካ ሰብ ፀላኢኻ ኣይኮነን። ከምኡ ዝመስሎም ብዙሓት ሰባት ኣለዉ። ሕጂ ሄኖክ ከምዚ ኢሉ ነቒፍና ዶ፣ ሄኖክ ከምዚ ዶ ገለ ኣብቲ ዝነበረ ናይ ዝሓለፈ እንተሪኢኹም ኣይኮነን። ኣረይ ንዓይ እንድሕር ትም ኢሉ ዝርእየኒ ኮይኑ ፀላኢ እዩ። እንድሕር ዝእርመኒ ኮይኑ ግን ፈታዊ እዩ። ስለዚ ሕጂ ኣብቲ ምእራም ዝእርመካ ዝፈትወልካ ዝሓልየልካ ሰብ እዩ። እናተጋገኻ ትም ኢሉ ዝርእየካ ፀላኢኻ። ሕጂ ኣብዚ ኣተኲርና ከዓ እዞም መንእሰያትና ከመይ ኣለና? ሕጂ መናባብሮ ኢና። እዚ መናባብሮ ሕጂ ምናልባት ዝያዳ ኣብዚ ኤውሮጳ እቲ ዝኸበደ መናባብሮ እዩ ኮይኑ ዘሎ። መናባብሮ እንታይ እዩ? ሰብ ብገንዘብ ኣይኮነን ዝነብር፣ በተሓሳስባ እዩ ዝነብር። ሰብ ብወረቐት ኣይኮነን ዝነብር፣ በተሓሳስባ እዩ ዝነብር። ሰብ ብገንዘብ ኣይኮነን ሃብታም፣ በተሓሳስባ እዩ ሃብታም። ዝኾነ ሰብ ሕጂ ምናልባት ሃብታም ሰብ ደቂሱ ዝሓድር ዝመስሎ ሰብ ኣሎ። ሃብታም ሰብ ዒዕ ክብል ዝሓድር ዝመስሎ ኣሎ ብታሕጓስ። ሃብታም ናይ ገዛ ርእሱ ስቓይ ኣሎ። ሃብታም ናይ ገዛ ርእሱ ስቓይ ኣሎ። ሕጂ ብምንታይ ዶ ኢኻ ስኻ ክትነብር እንድሕር ደሊኻ፣ ነፍሲ ወከፍ ኤርትራዊ በተሓሳስባ ዝነብር ምዃኑ ብፍላይ እዚ ዘሎ ወለዶ ጓል ይኹን ወዲ ክፈልጦ ኣለዎ። መብዛሕትኦም ትማሊ ትንክፍ ኣብለኩም ወረቐት ኣሎ ብዛ ዓዲ ሰለስተ ኣርባዕተ ዓይነት። እቲ ሓደ ወረቐት ንክትነብር ይኹን ንምንባር እዩ። እቲ ሓደ ወረቐት ግን ካብዛ ዓዲ ደይውፃእካ ክኸውን ይኽእል እዩ። ካብዛ ዓዲ ወፂኻ እንዲኻ መፂኻ። መርሓባ ኩላኹም እቶም ሕጂ ትኣትዉ ዘለኹም ሸር በልዎ እሞ በዚ ምናልባት በዚ ክነምሲና ሎሚ ምሸት ሰገን። ሕጂ ወረቐት ኣይኮነን ዘንብረኒ ንዓይ። እንታይ ደኣ ኣተሓሳስባ እዩ ዘንብረኒ። ምስ ሰባት ከንብረካ ዝኽእል እንታይ እዩ? ኣተሓሳስባኻን ጠባይካን እዩ ዘንብረካ። ገንዘብ ኣይኮነን ዘንብረካ። እቲ ተጋጊናዮ ዘለና ኣብ ጭንቀትን ኣብ ገለን ዘእትወና ዘሎ ሓደ መሰረቱ ፖለቲካ ዝበሃል ኣብ ሓንጎልካ ከይትእቱ። ፖለቲካዊ ሰብ የለን ኣብዚ። ኣይኮነን ዶ ትሕቲ ዕድመስ ዋላ ልዕሊ ዕድመ ፖለቲካዊ ኣሎ ዝብለና ኣነ ማይ ክወክል። ዋላ ኣነ እዞም ፕሮፌሰራት ኢሎም ዶ ኣምባሳደራት ዶ ዶክተራት ዶ ናይ ሂስትሪ ተማሂረ እየ ዶ ኣነ ናይ ፖለቲካ ከምዚ ማይ ዲግሪ ኣለኒ ዶ ገለ ድብሉ ሓሶት። ሰሚዕኩም ትፈልጡ? ኣነ ሰሚዐ ኣይፈልጥን። ረኺብኩም ትፈልጡ? ረኺበ ኣይፈልጥን። ኣነ ኣብዚ ሜድያ መሰቱ እየ፣ ነዚ ሜድያ ንጥቀም መሰቱ እየ። ሓደ መዓልቲ ግን ኣነ ኤርትራዊ ፖለቲካዊ ረኺበ ኣይፈልጥን። ብፍላይ ኣንጻር ሃገርን ህዝቢ፣ ብፍላይ ኣንጻርን ሃገርን ህዝቢ ሓንቲ መዓልቲ ብጌጋ ኣነ ረኺበ ኣይፈልጥን። ንእግሪ መገዲ እናኸዱ ሕጂ እንታይ ይብል ሓደ ሓደ ግዜ ኣነ ምናልባት ዝዛረቦ ዓው ኢለ ዋላ ምስኦም ተተራኺበ ኤርትራ ዕድለኛ እያ ይብል። እቶም ንዓኣ ኣንጻራ ዝኾኑ ሰለስተ ዒሉ ሓንቲ ኣድጊ ደላቶም ወይ ሰለስተ ብዕራይ ሓደ ዒሉ ደሎም ጥራይ እዮም ዝመርሑ። ሰብ ክመርሑ ኣይክእሉን እዮም፣ ሃገር ክመርሑ ኣይክእሉን እዮም። ምኽንያቱ ኩሉ ግዜ ክትቃወም ከለኻ ህዝብኻን ሃገርካን ኣብ ግምት እቲ ዝቃወም ሰብ ርኢ ኣይፈልጥን። ህዝቢ በዓል ፈልጥ፣ ሃገር በዓል ፈልጥ። እንታይ ዳ ትኡ ዘሎ ስርዓት ጥራይ ክድምሰሳ ዕሽነት እዩ። ፖለቲካ ኣምር የብልኩን። ቅድም ስኻ ንመን ኢኻ ደለኻ ደለኻ? ንህዝብኻ። ንህዝብኻ ቅድም ክተኽብሮ እዩ ደለካ። ህዝብኻ ኣበይ ዝነብር? ኣብ ሃገር። ኣብ ሃገር ዘሎ ህዝብኻ ወሃገር ክትጠፍእ ኣለዋ? ኖ። ስራሕ ሊብያውያን፣ ስራሕ ሱርያውያን? ኖ። ጌጋ እዩ። ስራሕ ዒራቃውያን? ኖ። ጌጋ። ቅድም ክቃወም ድሕር ኮይኑ ሰብ ሃገርን ሃገራዊ መንነትን ህዝብን ወይ ከዓ እቲ ኣብኡ ዘሎ ኣብታ ዝነብር ዘሎ ጸጋታትን ቅድም ክዕቅብ ኣለዎ። ንኣብነት መንግስቲ ቀይሩ እንድሕር ኮይኑ እቲ ትካላት ናይ ህግደፍ ዘሎ እንዳዕነወ ኣይኮነን ዝኸይድ። ንዑ ክዕቅብ ኣለዎ፣ ክከናኸኖ ኣለዎ። ቀዛፊ ክኸይድ ከሎ ኣዕንይዎ ከይዱ ድዩ? ኣይከደን። እምበር ክዕንዎ ዓቕሚ ነይርዎ። እዚ ኩሉ ጋዝ፣ እዚ ኩሉ ነዳዲ ዘሎ ኣብ ባሕሪ መዕነወ እኮ። ናይ ህዝቢ እዩ ግን። ሕጂ ንሕና ኩሉ ግዜ ሰላም ኩልኹም በዚ ኣቲኹም ዘለኹም መርሓባ። ሸር በልዋ ኢኹም ተኪኤ፣ ኤርምያስ፣ ገለመለ ኩላኹም መርሓባ። ሕጂ በዚ ኣቲና ኣለና ሎሚ ምሸት። ኩሉ ግዜ ሕጂ ሓደ ተቃዋሚ ኸኣ ኣብታ ሃገር ዘሎ ማዕድን፣ ኣብታ ሃገር ዘሎ ጸጋታት፣ ኣብታ ሃገር ዘሎ ትካል፣ ኣብታ ሃገር ዘሎ ሃገራዊ መንነት፣ ኣብታ ሃገር ዘሎ ህዝቢ፣ ኣብታ ሃገር ዘሎ ኩሉ ቅድም ንዕኡ ከኽብረሉ፣ ንዕኡ ቅድም ክሓልየሉ ኣለዎ። ነዚ ሓልዩ፣ ነዚ ዓቂቡ እዩ ቅድም ሽዑ ሓደ ስጉምቲ ዝበሃል። ምቅዋም ማለት እንታይ ማለት? መስሓል። ነፍሲ ወከፍ ኤርትራዊ ክፈልጦ ዘለዎ። ምቅዋም ዝጸልእ ሰብ ኣነ ተቃዋሚ እየ ተይልካ ሓላል። ጽቡቕ። ኣነ ምስ ኣርየ ዘርጋብር ኣነ ክቃወም ይኽእል እየ። ኣነ ንዘርጋብር በበይና ክንከውን ኢና። ምኽንያቱ እሱ ጠስሚ ከብልዕ እየ ክብል ይኽእል ኤርትራ። ኣነ ጠስሚ የብለይን ክብሎ ይኽእል እየ። መንግስቲ ኤርትራ ከምኡ ክብል ይኽእል እዩ። ሕጂ ነናትና ኣለና። ሕጂ ኣብዚ እንታይ እየ ክብል ደልየ? ኣብቲ ምቅዋም ሓደ መሰረቱ ዕድለኛ ኤርትራ ተቃዋሚ የብላን ዘብለኒ ኩሉ ግዜ እቲ ድሓመቐ ድሓመቐ ክልተ ኣድጊ ሳልሰይተን ዒሉ ወይ ክልተ ብዕራይ ሳልሰይተን ዒሉ ድሕሉ ጥራይ። ምሁር ሰብ የለ፣ ፖለቲካዊ ሰብ የለ፣ በሊሕ ሰብ የለ። ኔቨር ኤቨር ኣብ ህይወተይ ምሉእ ዋላ ብእግረይ እናኸድኩ ረኺበ ኣይፈልጥን። ብመትከል ፖለቲካዊ ነንሕድሕዱ ኣይበኣሱን። ኣብዚ ዓዲ እንድሕር ሪኢኹም የማን ጸጋም ኣሎ ኣብ ነብሲ ወከፍ። ሕጂ ኣብዚ ዓዲ ኸዓ ማስተር ካብ ጌጋኻ ትመሃር ተብላ። ነዚ ህዝቢ ንብቦ ቅድም። ኮፍ በል ሓንቲ ዓባይ ሰበይቲ ጓል 80 ርኸባ። ኮፍ በል ሓደ ወዲ 90 ዓመት ህዝቢ ሰብኣይ ክትረኽቦ ኢኻ። ዕልል ናይቲ ከባቢ ኩነታትካ ተምሃር። ዩኒቨርሲቲ ዝንገዛ እንታይ ይመስል ነይሩ እዚ ዓዲ? እንታይ ይመስል ሕግታት ናይዚ ዓዲ? ከመይ ገይሩ ይነብር ኣሎ እዚ ህዝቢ? ኣንብቦ። እንድሕር ኣንቢብካዮ መጽሓፍ እዩ። እዚ መጽሓፍ እዚ ተጠቐመሉ። ንስኻ ኸ ከም ህዝቢ ከምቲ እሱ ዝገብሮ ዲኻ? ወይ ካልእ ለውጢ ኣለካ፣ ወይ ካልእ ምዕባለ ኣለካ፣ ወይ ካልእ ምዕባለ ትደሊ ኢኻ? ካብኡ ተምሃር። ኣብዚ ዓዲ ቶታሊ ኣውራጃ የለን። ኣውራጃ ካበይ የምፅኦም? ካብ ወያነ። ኣውራጃ ኣብ ኤርትራ የለን። ኣብዚ ዓዲ መፂኦም ወኒ ኩሎም ኣብዚ መፂኦም ክዳን ቀይሮም። ሓንጎል ግን ዝቐየረ ኤርትራዊ ስጋዕ ጊራ ኣይረኣኹም። ኣብ ምዕቡል ዓዲ መፂኻስ ምዕቡል ሰብ ክትከውን ኢኻ ትፅበ። በተሓሳስባ እምበር ብክዳን ኣይኮነን። ግን በተሓሳስባኻስ ምዕቡል ክትከውን ኣለካ። ኣብዚ ዓዲ እቲ ፃዕዳ ዝኾነ ማለት እዩ። እቲ ፃዕዳ ዝበሃል ኩሉ ግዜ ሓንቲ ዝኸፈት ናይጄርያ ኡጋንዳ ይምርዖ። ኣብ ዓልየት የለን። ካበይ ዳ ኣምፂኻ ዓልየት ኣብዚ ምዕቡል ዓዲ ኮንካ? ሓደ ኣሜሪካዊ እታ ዝኸፈት ጨጉሪ ዘይብላ ካናዳ ከይዱ ይምርዖ፣ ባ ኡጋንዳ ከይዱ ይምርዖ። ዋበይ ዳ ኣምፂኻ እሞ ኣብ ኣሜሪካ ኮንካ ብዛዕባ ዓልየት ትጉስጉስ? ካበይ መፂኡ? ሕጂ ኩሉ ግዜ መምፅኢታቱ ክትፈልጥ ኣለካ። ንስኻ ኣብ ዝደለኻዮ ዓዲ ቅድም ምዕቡል ዓዲ እንዲ ምዕቡል ክዳን ኣይኮንካን ትኽደን፣ ምዕቡል ቁኖ ኣይኮንካን ትቕነ። እንታይ ዳ ምዕቡል ኣተሓሳስባ። ሕጂ ንሕና ኤርትራውያን መፂና እቲ ዝጎደለና እንታይ እዩ? ኣብ ሳልሳይ ዓለም ነርና፣ ኣተሓሳስባ እንዲ ምዕባለ ዘይነበረዎ። ምዕባለ ኣብዚ መፂኻ ከ እንታይ ክትገብር ኣለካ? ነንሕድሕድካ ተኸባቢርካ ዝመፅእ ለውጢ ከም ዘሎ እመን። ቅድም ሃገር ኣኽቢርካ ዝመፅእ ለውጢ ከም ዘሎ እመን። ጸጋታት ናትካ ዓቂብካ ዝመፅእ ሃብቲ ከም ዘሎ እመን። ነዚ ደኣምን ግን ሰብ የለን። ተቐዳዲሙ እዚ ናይ ወያነ ብድሕረይ ሰዕራ ኣይትብቆላ ቀዳማይ ጃንዳ ወያነ ንህዝቢ ኤርትራ ነንሕድሕዱ ኣባሊዑ ክዕወተሉ ዝሓሰቦ ቅዲ። እዚ ቅዲ እዚ እንታይ እዩ? ምናልባት ኣብቲ ስፍሕ ዝበለ ዞባ ዝዓበኹም እንተለኹም ኣበይ ዓድኻ እምበር ኣበይ ገዛኻ እምበር ኣበይ ዓድኻ ኣይንፈልጦን ኢና። ብርግጽ መበቆል ዓዲ ኣቦና ዘይንፈልጦ ሰባት ኣለና። ማለት ንፈልጦ ኢና ግን ርኢናዮ ኣይንፈልጥ ኢና፣ ተቐሚጥናዮ ኣይንፈልጥ ኢና። እቲ ምሳኻ ዝዓበየ ሕጂ ኣበይ ዓድኻ ክብለኒ እንተ ዓደይ ኣብቲ ዝዓበኹሉ እየ ዝነግሮ። ኣነ ወዲ ኦም ሓጀር ተኾይነ ወዲ ኦም ሓጀር፣ ወዲ ጉልጅ ተኾይነ ወዲ ጉልጅ እየ ዝብሎ ኣነ። እቲ ካልእ ኸ ዋና ስም ኣቦይ እዩ ከምኡ ኢሉኒ እምበር እንታይ ይፈልጥ ኣነ። ስለቲ ጎረቤተይ ምሳይ ዘሎ ኣበይ ዓዱ እንድዒ ምሳይ እንዲ ዓብዩ ምሳይ ወዲ ዓደይ እየ ዝብሎ። ንመን? እቲ ምሳይ ዝዓበየ ወዲ ጉልጅ፣ ወዲ ኦም ሓጀር፣ ወዲ ተሰነይ፣ ወዲ ባረንቱ ወይ ወዲ ሓጋዝ ወይ ወዲ ኸረን ንብሎ። እንታይ እዩ እዚ እቲ ናትና ናይ ኤርትራ ኣብዚ መፂኡ ዘሎ? ግን ሕጂ እቲ ዝኾነ ሰብ ኣብዚ ምዕብል ዓዲ መፂኡ ክንዲ ዝምዕብል ነቲ ዝነበሮ ምዕባለ ደምሲሱ መጋበርያ ናይ ስርዓት ወያነ። እዚ መጋበርያ ስርዓት ወያነ ሕጂ ኩሉ ግዜ ሰብ ሓደ ሓደ ኣሎ። ሎማዓንቲ እንተዘይኮይኑለይ ክሕነቕ እየ ዝዓይነቱ ሰባት። 10 ዓመት ተቃዊመ ህግደፍ ተዘየለስ ክጠፍእ ኣለኒ። ናበይ? እንታይ ኢኻ ክትገብር? ትቃለስ? ኣብ ባይታ 30 ዓመት ተቓሊሶም። ንስኻ ክትቃለስ ደሊኻ? ንምንታይ ተስፋ ተቑርጽ ኣለካ? ኣብ ወያነ ንኽእል። ባይታ መቃለሲ ወያነ ኣሎ፣ ብረት ናይ ወያነ ኣሎ። ተቓለስ። ክንደይ? ዋላ 50 ዓመት ክወስደልካ ይኽእል፣ ዋላ 60 ዓመት ክወስደልካ ይኽእል፣ ዋላ ከይረኣኻያ ናጽነት ከምቶም ተረፉ ሰሓል ክትተርፍ ትኽእል ኢኻ። ኣብኡ ክትቅበር ትኽእል ኢኻ ምስኦም። እቲ ዕላማ ናትካ ግን ንጹር ንድፊ ክህልዎ ኣለዎ። ንድፊ ዘለዎ ከዓ ውዒሉ ሓዲሩ ከይተዓወተ ይቅመጥ። ናይ ሓደ ሰብ ስእሊ ክስእል ተኾይኑ እኮ ቅድም ንድፊ ክነድፍ ኣለዎ። ዑፍ ድዩ ክስእል ደልዩ፣ ዋላ ሰብ ድዩ ክስእል ደልዩ፣ ታንኪ ድዩ ክስእል ደልዩ፣ ቅድም ንድፊ ክህልዎ ኣለዎ። ነቲ ንድፊ ምስ ነደፈ እዩ ናብ ስእሊ ድጓዕ። ስለዚ ሕጂ ንሕና ነፍሲ ወከፍ ኤርትራውያን ኣብዚ መፂና ዘሎ ሓደ ኩሉ ግዜ ዝዛረቦ፣ ብፍላይ እቶም ትሕቲ ዕድመ ትድውሉለይ፣ ፖለቲካ ዝበሃል ውፃእ፣ ዋላ ደጋፊ ፖለቲካ ኣይትፈልጦን ኢኻ። ፖለቲካ ንዓኻ ኣይጠቕመካን። ንሃገር ኣይትጠቅምን ኢኻ ንስኻ። ንሃገር ከዓ ኣይጠቅምን እዩ እቲ ስነ ሓሳብ ናትካ። ንዓኻ ከይተጠቐምካ ንሃገር ኣይትጠቅምን ኢኻ። ዋላ ተደጋፊ ዋላ ተጠቐሚ። ኣነ ኩሉ ግዜ እዚ ናተይ መርገፂ እዩ። እንታይ ደኣ ኤርትራዊ ጥራይ እኹል እዩ። ብፍቕሪ ሃገር ጥራይ ልብኻ ንደድ፣ ብፍቕሪ ዜጋታትካ ጥራይ ልብኻ ንደድ። ሃገረይ ይበል፣ ህዝበይ ይበል። ልዕሊ እዚ ካልእ ኣብ ኤርትራ ዘሎ ዘይትፈልጦ፣ ኣብ መሪሕነት ዘሎ ዘይትጥይቆ ስቕ ኢልካ ለው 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 ለው። እዚ ፖለቲካ ኣይኮነን። እዚ ኸኣ እቲ ዝኸፍአ ንመንእሰያትና ኣብ ዘይወፅዎ ዓዘቕቲ ኣትዩ ዘሎ። ክትነብር ሰለስተ ነገር ኣድልየኻ፣ ሞያ፣ ትምህርቲ፣ ስራሕ። ኣበይ ኣለኻ ግን? የለኻን። ኣብዚ ኣብ ምንታይ? ኣብ ቆይቁ ኣለኻ፣ ኣብ ደርፊ ኣለኻ። ቆይቁን ደርፍን እንታይ ፖለቲካ ይበሃል በዚ ናይ ሎሚ ኣፀዋውዓ? እዚ ድንቁርና እዩ። ናይ ሎሚ ኣፀዋውዓ እምበር ድንቁርና ፖለቲካ ኣይኮነን። ፖለቲካ ምስ ሓውኻ የባእስን እዩ። እንድሕር ደሊኻ ኣብዚ ዓዲ ረኣዮም፣ የማን ፀጋም ይበሃሉ። ሓመድ ዝሰሓኑ ጣውላ፣ ካብ ጣውላ ምስ ወፁ ግን ኣሕዋት እዮም። እቲኣ ሰበይቲ እያ፣ እቲ ወዲ ሓዊ እዩ። ናበይ ይቃተሉ? ናበይ ይዛረቡ? እሳቶም ብብረት ገለ ክቀታተሉ፣ ብደንጎላ ገለ ክተሃራረሙ፣ ብሕማቕ ቃላት ክፃረፍ? ኖ። ክኸውን ኣለዎ ኸኣ እዩ። ንሃገር ሓልዮት እዮም ዘዛርቦም ሰብ። ኣነ ክነግስ ኣለኒ ኣይኮነን። ወይ ነቲ ዘሎ ዓልየ ቁልቁል ኣፉ ክደፍኦ ኣለኒ ኸኣ ኣይኮነን ዘቃይቖም ሰብ። እዚ ሕግታት እዚ ፈሪሱስ ከምዝን ከምዝን ክኾነለይ ኣለዎ፣ ከምዝን ከምዝን ክኸውን ኣለዎ፣ ንሕና እዚ ይሕሸና እዩ ደባእሶም ዘቋይቖም እምበር ከምዚ ትገብርዎ ዘለዉ ግን ኣይኮነን። ዝኾነ ኤርትራዊ ንሕና ግን ኩሉ ግዜ እቲ ኣብዚ ዘለናዮ እዚ መንእሰይና ናብ ዘይተደልየ ጭንቀት እትዎ ዘሎ ኣብ ዘይፈልጦ ባሕሪ ስለ ዝኣተወ። እዚ ባሕሪ እዚ ኸኣ ባሕሪ ኣውራጃ እዩ። ርግፀኛ ባሕሪ ኣውራጃ እዩ። ባሕሪ ኣውራጃ ኣኮለጉዛይ፣ ሰራየ፣ ሰንሒት ዘይኮነስ እተን ሰለስተ ጥራይ ኣብዛ ትግርኛ ጥራይ። ኣኮለጉዛይን ሓማሴን ሰራየ እዚአን እየን እተን ቀንዲ ሕማም ባሕሪ ኮይነን ዘሎ። ሓማሴናይ ብጫ ዓፅሚ ኣለዎ ዝበለኩም ሰብ ኣሎ? ኣኮለጉዘታይ ፀሊም ዓፅሚ ኣለዎ ዝበለኩም ሰብ ኣሎ? ሰራየታይ ቀጠልያ ዓፅሚ ኣለዎ ዝበለኩም ሰብ ኣሎ? እዚ በተሓሳስባኹም። ኣነ በል ሰብ ምዃንካ ተንፈስ ቅድም። ናይ ሰባት ከዓ ሕሰብ። ኣብዚ መምፂኻ ካልእ ካልእ ቅድም መምፂኻ ፍለጥ ኤርትራዊ። ንጌጋታትካ ተምሃረሉ ካብኡ ክትረብሕ መታን። ኩሉ ንስኻ ትገብሮ ዘለኻ መንእሰይ ኣብዚ ኩሉ ግደፎ። ጌጋ እዩ። ክትመሃረሉ እንድሕር ኮንካ ውፃእ ካብዚ። ነቶም ኩሎም ዶክተራት ኣብ ፌስቡክካ ዘለዉ ደምስሶም። ብፍላይ ንኡስ ወለዶ እየ ዝብል ዘለኹ። ኩሎም እቶም ዶክተራት፣ ዶክተር ቫይበር፣ ኢሞ፣ ቲክቶክ ዶ፣ መሰንጀር ዶ፣ ገለ ዶ ገለ፣ እዚኦም ደምስሶም። ክትዕወት ተደልያ ደምስሶም። እዚኦም ደምሲስካ ኣብ ረብሓኻ ኣውዕሎ። እዚ ኩሉ ዘሕለፍካዮ 10 ዓመት ከይትፅብፅቦ ሓሊፉ እዩ። ዓባይካ መይታ ትመልሳ ድያ? ኣዴኻ መይታ ትመልሳ ድያ? ከይዳ እንድያ ሮማን። ኣላህ ይርሓማ፣ መንግስተ ሰማይ ዋርሳ። ተወዲኡ። ግዜኻ ኸኣ ከምኡ እዩ። ዝሞተ ግዜኻ ኣይትፅብፅብን ኢኻ። ሰነፍ ሰብ እዩ ዝፅብፅቦ። ንዝሓለፈ ሰብ ሓሊፉ እዩ። ጉየዮ። ንመን? ነቲ ዝተሪፉ ዘሎ። ነቲ ዝሓለፈ ገዲፍካ ጉየ ንቕድሚት። 10 ዓመት ከሲርካ፣ ነቲ 10 ዓመት ዝኸሰርካዮ ተሓመቅካ ናይ 4 ዓመት ሞያ ሓዝ። ተሓመቅካ ናይ 4 ዓመት ሞያ ሓዝ። ተሓመቅካ ናይ 4 ዓመት ስራሕ ጀምር። ለውጢ ክትርኢ ኢኻ ሽዑ። እዚ ኩሉ ሃለውለው ዘሕለፍካዮ 10 ዓመት፣ ሕጂ እንታይ ኢኻ ናትካ ረብሓ ክኸውን? ጌጋ እዩ ነይሩ ብምሉእ እዚ። ንነብስኻ ከይኮንካ ንዝኾነ ነገር ኣይትኸውን። ሕጂ ንነብስኻ ከይኮንካ እንድሕር ኣነ ንሃገር ኸውን እየ እንድሕር ዝብለኒ ኮይኑ ሰብ ሓሳዊ እዩ። ንነብሱ ከይኮነ ሰብ ንሃገር ኣይኮን፣ ነቦ ነዲን ኣይኮን፣ ወላ ንደቁ ኣይኮን እዩ ሓደ ሰብ። ቅድም ንነብሱ ክኸውን ኣሎ ዝኾነ ኤርትራዊ። ንነብሶም ከይኮኑ እዮም እዚ ኩሉ ፀገም መፂኡ ዘሎ ሕጂ። ዲክታተር ዶ ስርዓት ዶ ገለ ኩሉ ኤርትራዊ ኳ እዩ ዝመስሎም ትግርኛ ዝተዛረበ። ንኣብነት ትማሊ ክልተ መፂኦምና ነይሮም። ሓደ ሃይለ ዝበሃል፣ ሓደ ዘሚካኤል ዝበሃል ተጋሩ እዮም። ግን ብኤርትራውያን እዮም ኣትዮም ኣብዚ። እንታይ እዮም? ስሕተት ትዛረቦ ዘለኻ ኣብ ኤርትራ ዘሎስ ኮምፕሊትሊ ጌጋ እዩ። ከምቲ ናይ ትግራይ ዩኒቨርሲቲስ ኣብ ኤርትራ ክህሉ ኣሎ። መን ንህዝብና ኤርትራ ንሓልየሉ? መን እዩ እቲ ዝሓልየሉ? ሕጂ ዝኾነ ሰብ እንታይ እዩ እንድሕር ርኢናዮ ማለት እዩ። ዝኾነ ትግራዋይ ኣባና ንዓና ተመሲሉ ኣሎ። እዚ ቀንዲ ከዓ እዚ ካንሰር ኮይንዎ ዘሎ ነዚ መንእሰይና ማለት እዩ። መንእሰይና ግን መንእሰይ ወለዶ እንታይ እዩ? ሓዊ፣ ሓዊ ዝኾነ ኣተሓሳስባ ግን ክህልዎ ኣለዎ። ሓዊ ዝኾነ እግሪ ጥራይ ኣይኮነን ክህልዎ ዘለዎ። ስማርት ቴሌፎን ጥራይ ኣይኮነን ኣብ ጅቦ ክሕዝ ዘለዎ። ስማርት ዝኾነ ሓንጎል ክውንን ኣለዎ። ስማርት ሓንጎል እንተለካ ንኹሉ ፈታዊኻ ጸላኢኻ ተላሊኻ። ፈታዊኻ መን እዩ እንድሕልካ ተምሃር ድብለካ ጥራይ እዩ ፈታዊኻ። ፈታዊኻ መን እዩ? ስራሕ ድብለካ ጥራይ እዩ ፈታዊኻ። ሞያ ሓዝ። እዚ ጥራይ እዩ። ካብዚ ሃለውለው ውጻእ ድብለካ እዚ ጥራይ እዩ ፈታዊኻ። ኣብ ዘይተደልየ ናይ ዓዘቕቲ ናይ ዳውን ዳውን ዶ ናይ ህግደፍ ዶ ናይ ገለ ዶ ናይ ገለ ዶ ንኹሉ ሰብ እየ ግን ዝብል ዘለኹ ኣነ። ዋላ እቲ ደጋፊ ሓደ ሓደ ግዜ ኣብ ዘይረብሕ ኩነታት ትሪኢኻ ተወቂጡ፣ ቁልፅም ኣሕቢጡ፣ ፈቐዳ እንዳ ጅም ከይዱ ጥራሕ ከምዚ ክገብር ትረኽቦ። ከምዚ ጥራይ። እዚ ተነፊሑ ኣብዚ ኤርትራ ተወቂጡ ኣየድልየካን እዩ እዚ። ንጥዕናኻ ግበር ስፖርት ሕራይ ጽቡቕ እዩ። ካብ ክንዲ ገለ ኾን ሰለፍካ ኣብዚ ጌርካስ እንታይ ኢኻ? እዚ ምልክት ዕሽነት እዩ። ዓሻሲ ልቡ ቅልጽሙ እንተሓበጠ ዝሓየለ ኮይኑ ዝመስለሉ። ብኸምኡ ኣይኮነን ወዲ ሰብ ዝነብር። በዚ ኣብዚ ሓንጎል ስፖርት ፊዚዮቴራፒ ስራሕ። ኣብ ሓንጎልካ 24 ንሓንጎልካ ስርሓዮ። ንሓንጎልካ ፊዚዮቴራፒ እንታይ እዩ? ብዙሕ ምንባብ፣ ምስ ብዙሓት ለባማት ምዝርራብ፣ ብዙሕ ምስራሕ። ሓንጎልካ ፊዚዮቴራፒ ክንዲ ምግባር ቅልጽምካ ምሕባጥ፣ 80 ኪሎ፣ 90 ኪሎ፣ ዋላ ነቶም ሃገራውያን እየ ዝብል ዘሎ። ኤርትራ ካብዞም ኣብ ደገ ዘሎ እንታይ እያ ትጽበ? ንስኻ ኣስመራ ከድካ ከብድኻ ሸውዓተ ሪጋ ኣለዎ፣ ሸሞንተ ሪጋ ኣለዎ፣ ቅልጽምካ ክንዲ ምንታይ ኮይኑ፣ ከምዚ ገይረ፣ ኣነ ከምዚ ገይረ። መብዛሕትኡ ዋላ ዝደጋፊ ናትና ኣብዚ ኣርማ ዘለዎ፣ ባንዴራ ዘለዎ ተኸዲነ ገለ እሱ ይኮነ። ፊዚዮቴራፒያ ናይ ሓንጎል እዩ ቅድም። ኣነ ንዝኾነ ኤርትራዊ እየ ግን ዝብል ኣነ። ነቲ ተቃዋሚ ነቲ ገለ ኣነ ምሳይ ኣይሰርሕን። ቁም ነገር ዘሎ ኤርትራዊ ክርኢ ደሊ እየ። ኣነ ዋላ ቁም ነገረኛ ኣይኮንኩን ክኸውን ይኽእል እየ፣ ግን ይደሊ ደኣ ትምኒተይ እዩ። ከምዚ ክገብር ተኾይኑ ነዚ መንእሰይ ኣነ ዓቕመይ ከበርክት ኣለኒ። ኣልሚኖ ኣነ ዓይነይ ነቒሑ ኣሎ። ንምንታይ? ዝደለናዮ ክንመሃረሉን ክንሰርሓሉን ሞያ ክንሕዘሉን ከም ዝኾነ እዚ ግዜ እዚ ነቲ ኩሉ ገዲፍና ኣብ ቁም ነገር ክንከይድ ይደሊ። ወላ እቲ ደጋፊ ዝበሃል ወላ እቲ ተቃዋሚ ዝበሃል። ኣልሚኖ እቲ ደጋፍስ እንታይ እዩ? ብዛዕባ ዓዱ ስለ ዝሓስብ ንሓን ጽቡቕ ኣሎ ገለ። ኣብ ሞያ እንድሕር መጽኻ ግን ዳርጋ ሓደ እዩ። ሓደ እዩ። ዝበዝሕ እንተ ርኢኻዮ ስሪኡ ምልቆ ዝኸይድ ጥራይ ኢኻ ትረኽቦ። ዝበዝሕ እንተ ርኢኻዮ ኣፍንጫኣ ተሰቒራ ጥራሕ ትኸይድ። ወላ ሃገረይ ትብል። 80 ኪሎ ተለፊጣ ሃገረይ ተበለት እንታይ ዋጋ ኣለዎ? ተሓብሰላ ሃገር። ሃገር ኣብ መልሓስ ኣይኮነትን ዘላ፣ ኣብ ኣተሓሳስባ፣ ኣብ ሓንጎል እዩ ክብል ዘሎ። እንታይ ኢኻ ትመስል ንስኻ? ዝበዝሑ ኣብዚ ሰባት ኣለዉ። ስረ ምምላቕ ትርጉም ዘይፈልጡ ስረ ምልቑ። ዝበዝሕ ኣለዉ ኣብዚ ኣብ ኣፍንጫ ሕምብርተን ዝስቆራ፣ ትርጉሙ ግን ኣለዎ። እዚ ጨጉሮም ከም ገለ ዝገብሩ፣ ዝገብራ፣ ሕብርታት ዝገብሩ ኣለዉ። ትርጉም ግን ኣለዎ። ግዜኦም እቶም ከምኡ ዝገብሩ ማስተር ኣቢሎም እዩ። ንዕኦም ስራሕ ዝበቅዕ ኣለዎም። ንዕኦም ዝበቅዕ ሞያ ኣለዎም። ነፍሲ ወከፍ ዋላ እዞም ኣብዚ ዝተወለዱ ከ ሽዑ ከምኡ ክብሉ እዮም። ምሁራት እዮም። ተሓምቑ ንነብሶም ይኾኑ። ሪሊ ናቶም ስራሕ ኣለዎ። ናቶም ሞያ ኣለዎ። ሓደ ክልተ እቶም ጽርግያ ድውዕል ብእጉም ኣይትጸበጽዎ። 90 ካብ 100 ኩሎም ዕዉታት እዮም። ንሕና መጺና ካብኦም እንታይ ክንከስብ? ኢንተግሬት ክንገብር ግባእና። ናይ ቦታ ስራሕ እሶም እዮም ዝፈልጡ፣ ናይ ትምህርቲ ሞያ እሶም እዮም ዝፈልጡ፣ ኣየናይ ከም ዝሓይሽ፣ ኣየን ከም ዝብልዕ ምስኦም ኢንተግሬት ክንገብር ግባእና። ንሕና ግን ተነጺልና ኢና ንነብር ዘለና። ክዳኖም ጥራይ ወሪስና፣ ኣተሓሳስቦኦም ግን ኣይወረስና። ጨጉሮም ለቢስና፣ ወሪስና፣ ግን ኣብቲ ናይ ውሽጢ ርእሶም ዘሎ ሓንጎል ግን ኣይወረስና። ስለዚ ሕጂ ኣየናይ እዩ ትጠቅም? እቲ ጌጋታትካ ምምሃር ድዩ ዘይምምሃር? ክንመሃረሉ ኣለና። ክንመሃረሉ ኣለና። ምኽንያቱ እንድሕር ዘይንመሃረሉ ኮይና ጠፊእና ኣለና። እንተተማሂርናሉ ግን ካብ ጌጋታትና ረቢሕና ኣለና። ኣብዛ ዓለም ስቕ ኢልካ ምናልባት ዝኾነ ሓደ ሓደ ግዜ ስም እንተቢልኩም ዓይንኹም ጽልምት ትብለኩም እዩ። ሓቀይ እንድየ? ሰም ኣብልዎ ምሳይ እናተዛረብኩም ኩላኹም ሓንቲ ደቂቕ ሰም ኣብልዎ ኩላኹም ክፈትዎ። እንታይ ርኢና ሕጂ? ጸልማት ጸኒሑ ብርሃን ዘሎ? እዎ። ሽግርኩም እዩ። ሎማዓንቲ ሸጊርካ ጽባሕ ንግሆ ደይርሁ ዝመስሎ ሰባት ዓሻ። እቶም መብዛሕትኦም ንሰብ ንነብሶም ዝንዕቑ ዘለዉ ግዜ ከም ዘይወግሕ፣ ሽግር ከም ዘይርሁ ዝመስሎም ኣሎ። ጸላም ንምንታይ ወግሕ? ከምኡ እዩ ወዲ ሰብ ኣብ ዓለም። እዛ ዓለም ንነብረሉ ዘለና ኩሉ ግዜ ፈተና ኣለዎ። ፈተና ግን እንታይ ክትገብሮ ኣለካ? ክትመሃረሉ ኣለካ። ፈተና እንታይ? ሽግር እዩ። ንሽግርካ ንጌጋኻ ክትመሃረሉ እዩ ዘለካ። ንምንታይ ኢኻ ንስኻ ተጨኒቅካ ኣደዳ መስተ ትኸውን፣ ኣደዳ ዘይተደልየ ወልፊ ትኸውን፣ ኣደዳ ዘይተደልየ ኣካዳድና? ንምንታይ? እንታይ ምጽኦ? ነፍሲ ወከፍ ሰብ ኣብ ለልብና ዘሎ ሽግርን ጸገምን እንተንነግር ሕጂ፣ ዋ፣ ከምኡ ከሎ ዝብለካ ሰብ ኣሎ ሓደ ሓደ ግዜ። እንታይ ደኣ ትስሕቕ ሕጉስ ትኸውን? ኣነ ብህይወተይ እኮ ኣነ እየ ዘመሓድሮ ንህይወተይ። ኣብ ትሕቲ ሰማይ ምድሪ ዝፈጠረ ኣለ ኣነ እየ ዘመሓድሮ። ሓደ ዘይጠቅም ነገር እምኒ ዓንቂፍኒ ኢለ እንድሕር ዝበኪ ኮይነ፣ ኖ፣ ከምኡ ይኮንኩ። እዚ ኩሉ ሰሃራ መጽየ፣ እዚ ኩሉ ባሕሪ መጽየ፣ እዚ ኩሉ ሽግር መከራን ሕልፈስ ኣብ ዓዲ ሰብ ምስ ኣተኹ ብዘይጠቅም ተዓንቂፈሲ ስቕ ኢለ ህይወት ከበላሹ? ኖ። ከምኡ ይኩን። ሽግር ልክዕ ከም ቋሕ ሰም ናይ ጸላምን ናይ ብርሃን። ጸላም ንምንታይ ካብ ብርሃን ተፈልዩ? እቲ ጸላም ዘይትርእየሉ እዩ፣ ትዕርፈሉ ኸ እዩ። ኣብቲ ጸላም ዝነበርካሉ ግዜ ዝኸሰርካሉ በሎ ደሓን። ደቂስካ ዘሕለፍካዮ በሎ። እቲ ጸላም ዘሎ ህይወት። ንቋሕ፣ ተስእ፣ ተበራበር፣ ንስራሕኻ ውፈር፣ ንትምህርትኻ ውፈር። እቲ ዝሓለፈ ግዜ ሞይቱ እንዲሱ፣ ታለካ ምስኡ ዝጸባጸብ። ጽልኢ ገለመለ፣ ንምስ መን ትጻላእ? ምስ ሓውኻ? ምስ ሓብትኻ? ምስ ኤርትራዊ? ውልቃዊ ጽልኢ የለን ማለት ኣይኮንኩን። ብሃገር ግን ክንጻላእ ኣይግባእና። እዚ ውልቃዊ ጽልኢ ኣብ ኩላህና ዘሎ እዩ። እዚ ብጽልኢ ኩሉ ህዝቢ ኤርትራ ኣብ ጳጳስ ኮይኑ ወይ ሸኽ ኮይኑ ገለመለ ኣይኮንኩን ዝብል ዘሎ። ውልቃዊ ጽልኢ ክህልወና ክእል እዩ። ተተረፈ ጽቡቕ፣ ተዘይተረፈ ውልቃዊ ጽልኢ ዘሎ እዩ። ሰብኣይ ምስ ሰበይቱ ክጻላእ ክእል እዩ። ጎረቤት ምስ ጎረቤት ክጻላእ ክእል እዩ። እዚ ተፈጥሮኣዊ ባህሪ እዩ። እዚ ደጋራጭወካ። ብሃገር ደረጃ ግን ንሕና ክንበኣስን ክንቀያየምን መሰረቱ ኣይግባኣና። ብምሉእኩም እቶም ትኣትዉ ዘለኹም ሰላም ብጾት። ሕጂ ንሕና ኸኣ እቲ ጸጊምና ዘሎ ጥራይ ኣብ ቆይቋ፣ ጥራይ ኣብ ጸርፊ ነድህቦ ኮይንና ኢና እምበር ዘይሓልፍ ሽግር የለን። ወረቐት ናይ 3 ዓመት 4 ዓመት፣ ዋላ ናይ ሓንቲ መዓልቲ ወረቐት ተለካ እኹል እዩ። ብዛዕባኡ ከይትሓስብ። ጽባሕ ኣሎ ፈጣሪ ንዓኻ ዝፈጠረ። እንታይ ገዲሽካ ተጨነቕ? እቲ ምንታይ ኣብ ህይወትካ? ናይ 5 ዓመት ወሲዱ፣ እቲ ሓደ ናይ 2 ዓመት ወሲዱ፣ እኹል። እንታይ ጸገም ኣሎ? ሰለስተ ዕጽፊ ዘለዎም ወረቐት ኣለዉ ንዓይ። ብምንታይ ይበልጹኒ ንዓይ ንሄኖክ? እቲ ዝሓመቕ ወረቐት ናተይ እዩ። እንታይ ይገብረኒ? እንታይ ይገብረኒ ወረቐት ንዓይ? ክነብር ኣብዚ ዓዲ ተፈቒዱ ንወ ነብር። መንበሪ ተዋሂቡ ንወ። ካልእ ህይወተይ ግና ኣነ እየ ዝቕይሮ። እቲ ወረቐት ኣይቀይረለይን። ካብቶም ብወረቐት ዝበኽዩ ገለመለ እንተሪኢኻ ማለት እዩ። እቲ ሓደ ናይ ወረቐት ጸገም ዘለዎ ማለት እዩ። ካልኣይ ኣብ ዘይትፈልጦ መጺኻ ዘይትፈልጦ ወልፍታት እዩ። ወልፊ ምናልባት ሓደ ሓደ ግዜ ኣለዉ። ደቂ ሰባት ሲ ካብ ኣፈጣጥራና ኣብ ሰለስተ ኢና ንኽፈል። ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። ሓደ ኩሉ ግዜ ዝጥቀመሉ ሰውራ ኤርትራ እየ ዝወስድ፣ ናይ ዕዉታት። ኣብ ሰውራ ኤርትራ ግን ሰለስተ ሰባት ነይሮም። እቶም ሓደ ዕዉታት እዮም፣ እቶም ሓደ ላንጋ ላንጋ እዮም፣ እቶም ሓደ ከዓ ዘይዕዉታት እዮም። ኣየኖት እዮም እቶም ዕዉታት ዘይዕዉታት? ምናልባት ሰውራ ኤርትራ እቲ ዝመረረ እዩ። ካብቲ ዝደቀቐ ስንክልና ስጋዕ እቲ ዝዓበየ መስዋእቲ ደኽፍል፣ ካብቲ ዝነኣሰ ጥሜት ጽምኢ ስጋዕ ናይ ሞት ደብጽሕ እዩ። እዚ ሰውራ ኤርትራ እዩ። ነዚ ሰውራ ኤርትራ እዚ ፈሊሞም ኣብ መንጎ ሰብዓታት ሰማንያታት ገዲፎም ኣብ ካናዳ፣ ኣብ ኣሜሪካ፣ ኣብ ስዑዲ፣ ኣብ ኤውሮጳ ኣለዉ። እዚኦም እንታይ እዮም? ጀሚሮሞ ግን ዘይዕዉታት። እቶም ላንጋ ላንጋ ካብ ኣስመራ፣ ካብ ጋሽ ባርካ ሎማዓንቲ ክሽፉ ገዝኡ፣ ካብ ኣስመራ ከረን በጽሑ ምለሱ ምሸት። ምሸት ምጥዓሱ ላንጋ ላንጋ እዩ። ካብኦም ሓጀር ተሰነይ በጽሑ ምለሱ ከዓ መሊሶም። ላንጋ ላንጋ እዩ። እቶም ዕዉታት ኣየኖት እዮም? እቶም ካብቲ ዝነኣሰ ስንክልና ስጋዕ እቲ ዝዓበየ መስዋእቲ ይጥመ፣ ይጽማእ፣ ይኽፋእ፣ ይሕረር፣ ካብ እታ ኤ ጀሚሮም ስጋብ እታ ሕጂ ዕለት ዘለዋ እዚኦም እዮም እቶም ሰውራ ኤርትራ ዝመስረቱ። ሰውራ ኤርትራ ናይቶም ዕዉታት እዩ። ዓወት እንታይ ማለት እዩ? ቃል ብቓሉ ናይቲ ትሕልፎ ከርተት እዩ። ናይቲ ዝኸፍሎ ዋጋ እዩ። ሕጂ ዓወት ኣብ ኲናት ጥራይ ኣይኮነን፣ ኣብ ማሕበራዊ ህይወትካ ዓወት ክተመዝግብ ኣለካ። ዓወት ክተመዝግብ እንድሕር ኮንካ ትኸፍለሉ ኢኻ። ግን ንኣብነት ወልፊ ትግዝኡ ሰባት ኣለዉ። ወልፊ ናይ መስተ፣ ወልፊ ናይ ሽጋራ። ንዓመታ ክጅምር እየ፣ ንዓመታ ክገድፎ። ዕዉት ሰብ ከምኡ ኣይኮነን። ሕጂ ግደፎ። እንታይ ኣለካ ንዓመታ ደብል? ንመን ትቆሽሻ? ንነብስኻ። ክትገድፎ ክትሓምም እንዲኻ። ወይ 3 መዓልቲ ሕመም፣ ሰሙን ሕመም፣ ድሕሪኡ ግን ክትሓዊ ኢኻ። ካብ መሰረቱ ናይ ልብኻ ግን ክገድፎ ኢልካ ወስን። ጠቕላላ እዚ ንዓይ ኣየዋጽኣንን እዩ። ኣነ በዚ ዝኸዶ ዘለኹ መንገዲ ኣየዋጽኣንን እዩ በል። ሰውራ ኤርትራ ኸኣ በቲ ዝነበረ ኣብ ልዕሊ ኤርትራ ኣብቲ ዝነበረ ግፍዒ ብኸምዚ ሲ ክንነብር ኣይንኽእልን ኢና ኢሉ ይመስል። ወሳኒ ዝኾነ ውሳነ ወሲዱ ኸኣ ንጥሜትን ንዕርቃን መስዋእትን ቅቡል ገይርዎ። ንስኻ ኸኣ ንቓንዛ ርእሲ፣ ንቓንዛ ዓይኒ፣ ካብ ብጾትካ ምፍላይ ንግዚኡ፣ ካብ መሓዙትካ ምፍላይ፣ ካብ ሆይ ሆይ ምባል ክትፍለ ክፈለሉ ዋጋ ንቁሩብ ግዜ ኢኻ። ዳሕራይ ግን ክሕጉሰካ እዩ። ደሓር ግን ክሕጉሰካ እዩ። ርግጸኛ። ዝኾነ ሰብ ወልፊ ኣለኒ ገለ መለ ወልፊ ዘይብሉ ሰብ የለን። ወልፊ ዘይብሉ ሰብ የለን። ዋላ ናይ ምብላዕ ወልፊ ኣሎ፣ ናይ ምስታይ ወልፊ ኣሎ፣ ናይ ምዛር ወልፊ ኣሎ፣ ናይ ምስዕሳዕ ወልፊ ኣሎ። ንኹሉ ክትገድፎ ግን ዋላ ሓንቲ ጸገም ዘለዎ ኣይኮነን። ግን ካብቶም ዕዉታት ክትከውን ትኾንካ ሕጂ ጀምር። ምሳይ ኢልኩም ገሊኦም ክትጅምሩ ትኽእሉ ኢኹም። ያ ሰብ ዕዉት እንድሕር ኮይኑ ጽባሕ ክብል የብሉን። ደንቆሮ ዓሻ ሰብ ጥራይ ጽባሕ ንነብሱ ደታልል ሰብ ጥራይ። ንዘለኒ ሽግር ሎማዓንቲ ሓደ ኢለ ክጅምሮ እየ በል። ሎማዓንቲ ጀምሮ። ዋጋ ግን ክትከፍለሉ ኢኻ። ከምዚ ዝበልኩኻ ናይ መሓዙት ምፍላይ ኣሎ፣ ናይ ርእሲ ምሕማም ኣሎ፣ ናይ ዓይኒ ምሕማም ኣሎ። ክፈለሉ። መን ደኣ ከፍለልካ? ክትዕወት እንድሕር ኮንካ ግድን ኢኻ ትኸፍል። ስለዚ ናጽነት ከምጽእ ህዝቢ ኤርትራ ብዙሕ ከፊሉ፣ ንስኻ ከኣ ንህይወትካ ናጽነት ክተምጻላ ብዙሕ ዋጋ ከኣ ከፍለካ። ነዚ ብዙሕ ዋጋ ከፊልካ ግን ብርሃን ዓይንኻ ክትርኢ ኢኻ ርግጸኛ እየ፣ ክትርኢ ኢኻ ርግጸኛ እየ። ክንርኢ ኢና ከኣ ኩላህና። ካልእ ምናልባት ኩሉ ግዜ ኣብቲ እቶም ሓደ ሓደ ጅምር ኣቢልካ ምግዳፍ ገለመለ፣ እዚ ንህይወትካ ምትላል። ኩሉ ነገር ክትገድፎ ኣለካ። እዚ ፖለቲካ ሕጂ ገለኹም ወልፊ ናይ ሶሻል ሚድያ ብዙኣት ኣለኹም ወይ ኣለኹም ወይ ኣለና። ነዚ ክገድፎ እንተደልየ እንታይ ጸገም ኣሎ? እታ ቴሌፎነይ ኩለን እተን ኣብኣ ዘለዋ ገድፈን። ቴሌፎን ኣለኒ። ምስታ ክራኸባ ዝደሊ፣ ምስቲ ክራኸቦ ዝደሊ ናይ ስራሕ ኣብኡ ምጣይ ቴሌፎን ስለ ዝኾነ ኣድራሻኻ ይሓዞ። እቲ ካልእ ግደፎ። እንታይ ጸግመካ? ጸገም ኣለካ እውን ጉየ፣ ስፖርት ስራሕ፣ ኣንብብ መጽሓፍቲ፣ ዝተፈላለየ መጽሓፍቲ ኣሎ። ካብ ገዛኻ ግዛእ፣ ብቋንቋኻ ብትግርኛ። ነቲ ብሶሻል ሚድያ ትኸስሮ ዝነበርካ ግዜ ካብቲ ዘንበብካዮ ኣብ ሓንጎልካ ሕጂ ፊዚዮቴራፒ ትሰርሕ ኣለኻ። ናይ እዚ ገለ መለ ተደሊኹም ከዓ ገሊኹም ከዓ ኣለኩም ናይ ሕማም ኮይኑ ነወላ። ካብ ናይ ሶሻል ሚድያ ብዙእ ምዃን ሓንሳእ ናይ ቅልፅም ስርሑ። ኩሉ ፀገም ዘሎ ናይ ቅልፅም ግን ብዘይካኻ ሓያል ዘሎ ይመስለካኒ። ብዘይካኻ ምሁር ዘሎ ይመስለካኒ። ብዘይካኻ ነዛ ዓለም ልዕሌኻ ዝውንና ሰብ ከም ዘሎ ኣይመስለካ። እቲ ፀገም ንሱ ሕጂ። እዚ ሕጂ ናይ ሓደ ድንቁር ዝበለ ሰብ እዩ። ሕጂ ዓሻ ሰብሲ ቅልፅም እንተሕበጠሲ ዝሓየለ ኮይኑ ዝመስሎ ሰብ ኣሎ። እዚኦም ሕጂ እቶም ናይ ከምዚ ትገብሩ ሕራይ ንጥዕና ፅቡቕ እዩ፣ ግን ትሮፖ ክበዝሕ እዩ። ትሮፖ ግዙእ ናቱ ኣለዎ። ሕጂ ወላ እዚ ንገዛ ርእሱ ግዙእ እዩ። ሕራይ ካብቲ ካልእ ወልፍታት ገለ መለ ግን ብዘይ ብኡስ ክነብር ኣይክእልን። ኤርትራ ተኸይዱ ሳበይ ክረከብ ሓፂን ወዲ ሓፂን። ስለዚ ኣብታ ዝነብረላ ጥራሕ ዘሎ እዩ ድሩት ክኸውን። ስለዚ እቶም ድሮጋ ገለ መለ ዝወስዱ ካብ ኣብዚ ክረኽብዎም እዮም፣ ኤርትራ ይረኽብዎም እዮም። ሓደ ንሱ ከዓ እቲ ወላ ናይ ስፖርት ከማን ዓቐን ክትገብረሉ ትኽእል ኢኻ ማለት እዩ። ሕጂ እቲ ናይ ሶሻል ሚድያ ግዙኣት ከዓ ነዚ ዋጋ ክትከፍልሉ ትኽእሉ ኢኹም። መፈወሲ እዩ፣ ፈውሲ ግን ኣለዎ። ፈውሱ እንታይ እዩ እንተኢልና፣ ንስኻ ነቲ ዝነበረካ ኣብኡ ኩሉ ኣብቲ ቴሌፎንካ ኣጥፋእ እዩ። ንዕኡ እንተጥፊእኻዮ እንታይ ኢኻ ክትዕወተሉ እንተኢልካ፣ ኣነ ርግፀኛ እየ ኩሉ ንዕኡ ኣብቲ ገዛኻ ኣብቲ ትርኣስካ መፅሓፍቲ ምላእ፣ ወይ ከዓ ናይ ጉያ፣ ናይ ስፖርት፣ ናይ ጥዕናኻ ስጋብቲ ወልፊ ዝጠፍኣልካ፣ ስጋብቲ ወልፊ ዝገድፈካ፣ ወይ ከዓ ሕራይ ምናልባት ናይ ገንዘብ ፋይናንስ መደወሊ ሓንቲ ካ ግበር፣ ወይ ሓንቲ ቫይበር ግበር መደወሊ ሓንቲ፣ ወይ ከዓ ካብዘን ንብለን ዘለና እታ መሰንጀር ዋላ ክትገብራ ትኽእል ኢኻ። ሓንቲ መደወሊ እንድሕር ብኡ ጥራሕ ትረኽቦ ኣድራሻ ኮንካ፣ ምክንያቱ እቲ ናይ ቴሌፎን ገንዘብ ኣኽፍለኒ እንድሕር ትብል ኮንካ ሓንቲ ግን ትኣክል እያ ንመራኸቢ። እቲ ካልእ ግን ንሃተውተው ንሃተውተው ንዕብድብድ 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 እንተሪኢኹሞ ኣብዚ ሶሻል ሚድያ ብዘይካ ዕቡድ ሰብ ጥዑይ ኢኹም ትፈልጡ። ኣብ ዝኾነ 3000 ሰብ ተኣኪቡ እንታይ ይገብር? ብዛዕባ ምንታይ ትርእሲ? ሓቲትካ ይምልስ። እንታይ ዳ ኩሉ ግዜ ሰብ ንምንታይ ንሲነማ ኸይድ? ከምኡ ማለት እዩ። ኣብዛ ክመሃር ኣይተምሃር እንታይ ይብል ትርእሲ? ፀርፊ ኢኻ ትርኢ። ፀርፊ ግን ኣሎ። ደይተኣደነ ጓል እዚኣ ወዲ እዚኣ ካሪኤካ እያ ካሪኤካ እያ ኣነ ጓል ክስቶ ኣነ ወዲ ክስቶ ኣሎ። እዚ ክትሰምዕ ሲ ኣነ 3000 እከብ። ሕጂ ሓደ ግዜ እየ ዝኸስር ዘለኹ ኣነ። ግዜ እየ ዝኸስር። ሕጂ ነፍሲ ወከፍ እዚ ግዜኻ ክትጥቀመሉ እንተደሊኻ ግን ንሕና እንታይ ኢና ክንገብር ዘለና? ነቲ ዘለና ወልፍታት ዋጋ ንኸፍለሉ። ዕዉት ክትከውን እንድሕር ኮንካ ሎሚ ወላ ምሳይ እንዳተዛረብኩም ነዚ መራኸቢ ጠግ ክተብሎ ትኽእሉ። ንዑ ጠግ ዘበልካ ኣብ ህይወትካ ለውጢ ተምፅኣሉ ግን ሓደ መደብ ክህልወካ ኣሎ። ቅዲ መደብ ሓዝ። ናይ ሞያ፣ ናይ ትምህርቲ፣ ናይ ስራሕ። ሰብ ስራሕ ውዒሉ እኮ መሊሱ ከዓ ኣብዚ ሙሉእ ለይቲ ድሓድር ኮሎ ገዛ ገዛ ዝዘውር እንዳ ሄኖም ተወዲኡ ናብ እንዳ ክስቶ ከይድ፣ እንዳ ክስቶ ተወዲኡ ናብ እንዳ ክስቶ ከይድ፣ ክስቶ ከዓ ከምዚ ትብል ኣላ፣ ክስቶ ከዓ ከምዚ ትብል ኣላ። እዚ ሕጂ እዚ ጌጋታትና ከነምሃረሉ ይግባኣና። ብጌጋታትና ከዓ ኩሉ ባዕልና ኢና ዕዉታት ክንከውን እንድሕር ኮይና ሕጂ ንሓደ ጎቦ ክትወፅኦ እንድሕር ኮንካ ነቲ ጎቦ ስኢልካ ይውፃእ። ክትወድቕ ኢኻ፣ ወዲቕካ ተስፋ ከይትቆርፅ። ብፍላይ ኤርትራዊ ተስፋ ቆርፅ የብሉ። ወዲቑ ሰብ ትስእ፣ ወዲቑ ጥራሕ ክተርፍ የብሉ። ሓደ ሸቃጣይ ኮ ብሓንቲ መዓልቲ ኣነ ክኸስብ እየ ዝብገስ እሞ ክሳራ ኣጋጢሞ ጃጅ ተኮይኑ እኮ ሸቃጣይ ኣይኮነን። ሸቐጥ ኣይኮነን እዚ። ሸቐጥ መኽስብን ክሳራን ከም ዘሎ ፈልጡ እዩ ክኣቱ ኣለዎ ሰብ። ምክንያቱ ኣብ መንጎ ስራሕኻ ዕንቅፋት ከጋጥም ምዃኑ ክትኣምን ኣለካ። ወዲቐ ኢልካ ግን ክትጠፍእ የብልካ። እንተለጢሕካ እውን ሓደ ኢልካ ክትጅምር ኣለካ። ጥራይ እቲ መስመር ናትካ ኣካይዳ ነቲ ንዓኻ ዘውደቐካ ጌጋ ግን ክትፈልጦ ኣለካ። ስለዚ ካብ ጌጋኻ እንድሕር ተማሂርካ ትረብሕ ኢኻ። 100,000 እንድሕር ከሲርካ 100,000 ብኸመይ ከሲረ ፍለጦ፣ መርምሮ። እዚ 100,000 ዝኸሰርካያ እንድሕር ረኺብካያ እቲ ጌጋ ዕዉት ኢኻ ድሕሪ ረቢሕካ ኣለኻ። ወላ እቲ ገንዘብ ኣይትርከቦ ግን እቲ መገዲ ንዓኻ ዘጥፈካ ግን ፈሊጥካዮ ኣለኻ። ስለዚ ሓደ ኩሉ ግዜ ናይ ጌጋታትና ኩሉ ግዜ ምሁራት ክንከውን እንድሕር ኮይና ኩሉ ግዜ እቲ ዝረብሕ ሰብ ካብ ጌግኡ ክመሃር። ጌጋ ዝጸልእ ሰብ ኣሎ፣ ሽግር ዝጸልእ ሰብ ኣሎ። ዓሻ ሽግርን ጌጋን ጽቡቕ እዩ። ብተመክሮ ናተይ ድለኩም ተዓዊለ ኣይዛረብን። ኣብ ህይወተይ ደለኒ ሽግር ናተይ እንተትነግረኩም ወይ ድሕለፍኮ ሽግር እንተነግረኩም ዋ ሰብ ከ ከምዚ ሕልፍ ድዩ? ሰብ ከምዚ ጋጥሞ ድዩ ምበልኩም። እንታይ ደኣ ኩሉ ሻዕ ሓጎስ የሎም ትብልዎ? ናይ ብሓቂ እየ ድብለኩም ዘለኹ። ሕጂ ኣብ ናተይ ታሪክ ህይወት እትው ኢለ እንተዘዕልለኩም ኣብ ዓለም ከምዚ ኣነ ሰንከልከል ዝበልክዎ ከም ዝሕለፍክዎ ከም ሽግር ገለ መለ ዝሕለፈ ሰብ ኣሎ ይመስለኒ። ክሪኦ ከለኹ ብህይወተይ ብዕላል ምስ ደቂ ሰባት ፍላል ግን ንምንታይ ብኸመይ ኢኻ ትሰግሮ እንድሕር ደለኻ ጌጋኻ ክትመሃረሉ ኣለካ። ሽግርካ ኸ ጽቡቕ እዩ። ብሽግር ዘይሓለፈት ህይወት ህይወት ኣይትኸውን። ሰውራ ኤርትራ ንምንታይ ንቕነቕ ዘይብል? ብሽግር ይሓልፍ። 10 ዓመት ተኣጊዱ ንዑ ወላ ሓንቲ ጸገም። ካብ 10 ዓመት ዝኸፍእ 30 ዓመት ተኣጊዱ ህዝባዊ ግንባር እንታይ ኮይኑ? ሽግር ስለ ዝሓለፈ ንሽግር ሰግሮ። ስለዚ ሽግር ክህልወካ ኣለዎ። ወዲ ሃብታምን ወዲ ድኻን ሓደ ኣይኮነን ፈተነ ዝገጥሞ። ወዲ ድኻ ጥሜት ይፈልጥ እዩ። ወዲ ድኻ የለን ይፈልጥ እዩ። ወዲ ድኻ ዕርቃን ይፈልጦ እዩ። ወዲ ሃብታም የለን ኣይፈልጥን። ወዲ ድኻ ዕርቃን ኣይፈልጦን። ልዕሊ ዓቕሙ ከማን ኣብ ዘይተደልየ ወልፊ ዳእቱ ወዲ ድኻ ኣይኮነን። ወዲ ሃብታም። ጥሜት ነይቀትል ዘይዕብዳል ዝበሃል ምስላ። ፈዛዕ ፈዛዕ ክብል ወዲ ሃብታም ዝበዝሕ ግዜ ድጋገ ትሪኦ። ኣብዚ ኣብ ኤውሮጳ ትሪኦም እቶም ኦሪጂን ደቂ ዝዓዲ እዮም ድጋገዩ። እቶም ዝሸጡሎም ገለመለ ደቂ ድኻታት እዮም። እቶም ዝገዝኡሎም ግን ደቂ ሃብታማት እዮም። ገንዘቦም ውዱ፣ ገንዘብ ስድሮም ውዱ፣ ትካል ናይ ኣቦታቶም ሸጡ፣ ራዮ ዕብዳን እዩ ዘሕጂ። ስለዚ ሕጂ ጌጋን ሽግርን ኩሉ ግዜ ወዲ ሰብ ከጋጥሞ ግድን ባህሪ እዩ። እንተጋጢምዎ ግን ተስፋ ክቆርጽ የብሉን። ዝኾነ ኤርትራዊ ኣነ ዝምዕዶ ነቲ ሽግርካን ነቲ ጌጋኻን እንተተማሂርካሉ ብሉጽ ሰብ ኢኻ ትኸውን፣ ሕሩይ ሰብ ትኸውን ከማን። ምኽንያቱ ንነብስኻ ሕሩይ ትኾነሉ። ዝበዝሖ ካብ ስድራ ቤትካ ምንጻል፣ ዝበዝሖ ካብ ስድራ ቤትካ ቴሌፎን ተሓቢእካ ምንባር፣ ዝበዝሖ ካብ ኤርትራ መጺኹም ንስድራ ቤትኩም ዘይትሕግዙ ብዙሓት ሰባት ኣለዉ። ጌጋ። እንታይ ክትገብር? ሓዳር ኣይገበርኩን፣ ሓዳር ክገብር፣ ቆልዑት ኣለዉኒ፣ ቆልዑተይ ከዕቢ። እቶም ተዕብዮም ዘለኻ ቆልዑት ልክዕ ንዓኻ እዮም ዝደግሙኻ። ኣነ ንዝኾነ ሰብ ኣብነት ክህቦ፣ ኣቦኡን ኣዲኡን ዘይኽብር ሰብ ክውልድን ክምርዖን የብሉን። ሕሰብዋ እዚኣ። ኣቦኡን ኣዲኡን ዘይኽብር ሰብ ክምርዖን ክወልድን የብሉን። ዓሻ ጥራይ። ነቦኻን ነዴኻን እንተዘይተኽብር ተኾንካ ኣይትመርዖ፣ ኣይትውለድካ። ተመርዖ ግን ኣይትውለድ። ፍተዋ ጽላያ። እቶም ትወልዶም ዘለኻ ቆልዑ ልክዕ ከምቲ ንስኻ ነቦኻን ነዴኻን ዝገበርካሎም እዮም ዝገብሩልካ። ካብኦም ክብሪ ክረክብ ኢልካ እንድሕር ጽበ ኾንካ ንስኻ ዝዘራእኻዮ ኢኻ ትዓጽድ። መብዛሕትኹም ፍቕሪ ናይ ኣቦን ናይ ኣደን ዘይትፈልጡ ሰባት ኣለኹም። እዚ ኩሉ ኣዴታትኩም ጭንግዓተን ተቐሊጠን፣ እዚ ኩሉ ስቕሬነን ቀሊጠን እንዳሃባኹም ቁሊሕ ዘይትብልዎም ሰባት ኣለኹም። ብዙሓት ይርኢ ከም ሰባት ማለት። ገሊኹም ከዓ ንፉዓት ኣለኹም፣ ሻንፈትኩም ነቒጽኩም ስድራኹም ትሕግዙ። ጽቡቕ። ሎሚ ሓስመኩም፣ ጽባሕ ንግሆ ግን እንታይ ይጠቕመኩም? ምርቓ ወላዲ ካብቲ 10 ትእዛዝ ናይ ፈጣሪ ወይ ናይ ኣላህ ካብ ገሃነም ሞት የውጽእ። ምኩር ፍቱን። ሓደ ንዓይ ዘጋጠመኒ ሽግር እንድሕር ኢለኩም፣ ንኣብነት ብኸመይ ወጺኻዮ እንተዝብሉና፣ ኣነ በቦይ በደይ ምሩቐ ትምክሕቲ ኢለ ከይመስለኩም። ልዕሊ ኣቦይ ኣደይ ቢላ የብለይን፣ ኣነ በዓል ኣብ ኤርትራ የብለይን። እሶም እዮም ቢላ ናተይ። ሓንቲ መዓልቲ ብኦም ተገሪሀ ኣይፈልጥን እየ። ካብ ገሃነም እሳት ሞት ግን ወጺአ እየ ኩሉ ግዜ። መስለኩም ይኸውን እዚ ኩሉ ተጻብኦ ደየለ መስለኩም? እዚ ኩሉ ኣብዚ ብዛዕባ ሃገር ንዛረቦ ክሲ ደየለ መስለኩም? መስለኩም ዶ ኸውን ፈተና ደየለ መስለኩም? ደይተኣደነ ፈተና። ወላ ናይ ውልቂ ህይወት ክንደይ ፈተና ኣሎ። ብኸመይ ኢኻ ትሰግሮ እንተኢልካ ግን ብሓይሊ ናይቶም ስድራ ቤት ጸሎት ተውጻእካ። ካብ ገሃነም ሞት ወጺኻ መሸሽ ኢልካ። ሕጂ ኣብዚ ገንዘብ ደይብሉ ይኸውን፣ ኣብ ልበይ ግን ኣነ መዓት ገንዘብ ኣለኒ፣ ሕጉስ እየ። ሓንቲ መዓልቲ ተጨኒቐ ኣይፈልጥን። ሓሊመ ኣይፈልጥን እየ ምስ ደቀስኩ ኣነ፣ እቲ ዝገርመኩም። ሰዓት 6 ተደቂሰ፣ ሰዓት 6 ንግሆ እየ እትስእ። እንታይ ክገብር እየ ንግሆ? ናተይ ዝገበርክዎ ጥራሕ እዩ ዘለኒ፣ ነቲ ዝገብሮ ነገር። ሕጂ ክሰብ ክመሃረሉ ዘለኒ እየ። ኣቦኹምን ኣዴኹምን እንድሕር ዘይተኽብሩ ኣይትውለዱ። መብዛሕትኹም በቦኹም በዴኹም እንድሕር ዘይትግደሱ ኮንኩም፣ እቶም ትወልድዎም ዘለኹም ፎርማሊቲ። ኣፍ ዘለዎ ከልቢ ተዕብዩ ኣለኹም። ምኽንያቱ ንስኻ ንስድራኻ ከምኡ ኢኻ። ትኸርተት ኢሉ ዘዕብየካ ንስኻ ሓደ ጻማ እንድሕር ዘይፈተኻዮ ዋላ ዋጋ የብሉን። ዋጋ የብልካ ንስኻ ከማን ንገዛእ ርእስኻ። ንዝበዝሕ ሰብ ኣነ ዝፈልጦም ሰባት ኣለዉ፣ በቦኦም በዲኦም ዝተረጉሙ። ክሳብ ሕጂ ግን ቁርሱሳት። ቁርሱሳት ህይወት ናቶም ተሪኻ። ባዕለይ ዝፈልጦም ምሳይ መታዕቢተ። ነቦኦም ክሃርሙ ዝጎዩ፣ ነዲኦም ክሃርሙ ዝዋጠጡ፣ እንተሪእኻዮም ግን ቁርሱሳት። ዋላ እቶም ዝወለድዎም ብፍርሒ ስጋዕ ዝፈጥፈጥ ኣቢሎም ኣለዉ። ንምንታይ? እንታይ ክሕድሰ ይብሉ? ኣቦኻ ነዴኻ ምኽባር ሓላል እዩ። ካብቲ ዝደለኻዮ ወይ ከዓ ካብቲ ዝጸገመካ ሽግር ግን ምሕቕ ኣቢሉ ከም ዘውጻካ ግን ንዝኾነ ፍቱን ዝኾነ መድሃኒት እዩ ዝነግረኩም ዘለኹ። ፍቱን መድሃኒት እዩ። ስለምንታይ ኣቦታትና ኣዴታትና ክነኽብር ኣለና። ብፍላይ ኣቦታትና ኣዴታትና ሓደ ጫማ ሕብሪ ዘይኮነስ ክልተ ዓይነት ጫማ ሕብሪ ገይሮም ዘዕበዩ ስድራ ቤት ኣለዉ። ሃየንታ ናይዚኦም ከይወርደና ኩሉ ግዜ እንታይ ክንገብር ኣለና? 200 ደሞዝካ ተኾይኑ 100 ንዓኻ ግበሮ። ጥመ። 100 ንስድራኻ ግበሮ። ግበርዮ። ጥመይ። እቲ ናይ ሱቕሬን እቲ ናይ ማቲታ ግደፍ፣ ኣቋርጽዮ፣ ኣቋርጽ። ኣቦኻን ኣዴኻን ኢል። ብዙሓት ሰባት ኣለዉ። ኣርባዕተ ሓሙሽተ ደቆም ኣለዉ። ኣዴታቶም ኣብ ስራሕ ዝወፍራ ኣለዉ። ኣነ ዝፈልጦም። ዋ። ኣርባዕተ ሓሙሽተ ኣብ ደገ ቀሚጥካ፣ ወላ ሕማቓት ኮይንኩም ኢኹም እምበር፣ ትርድድእ ኣቢልኩም 30 ቅርሺ ንወርሒ እንተዝገብሩሎም እኹል እዩ። 30 ቅርሺ። ካብቲ ናይ ማቲታ፣ ካብቲ ናይ ሎማዓንቲ ዒዕ ትብለሉ 30 ሳንቲም፣ 60 ሳንቲም ቢራ ሰትዩ ኣቕምጡ። ነቲ ወድኻ ጽቡቕ ጫማ ክትገዝእ፣ ንድኻ ጽቡቕ ጫማ ግዛላ። ክትከብር እንተደሊኻ። መብዛሕትኦም ሰባት ሕጂ ኣብ ከምኡ ኸዓ እቲ ምርቓ ናይ ወላዲ፣ ምርቓ ናይ ስድራ ቤት ዘይትፈልጥዎ ሰባት ኣለዉ። ኣቦይ እመን ክሓድ ኣለዎ ትብሉ ሰባት። ኣብ ኤርትራ ዘሎ ኣለዎ ይበሃል እዩ። ወላ ሃብታም ኣለዎ ይበሃል። ሓገዝ ዘይደሊ የለን ኣብ ኤርትራ። ሓገዝ ዘይትደሊ ዶ የለን። ሓሶት እዩ። ብቦታትኩም ትምክሑ፣ ሰብ ክሪኤልኩም ትጀሃሩ፣ እንዳ ባራት ገለመለ ዒዕ ትብሉ ኣለኹም። ኖ፣ ጌጋ። ኩላህና ኣብ ኤርትራ ዘለዉ ስድራ ቤትና ሓደ ዓይነት ህይወት እዩ ዘሎ። ኣንጉዕ ተደሪሩ ኣንጉዕ ድብሳሕ የለን ኣብ ኤርትራ። ወላ ሃብታም ይኹን። እቲ ሃብቲ ሕርሻ ስለ ዘለካ፣ ድኳን ስለ ዘለካ፣ እሱ ኣይኮነን ትሕቶ። እቲ መበገሲ ገንዘብ ናትኩም ዝመስለኩም ሰባት ኣሎ። ኣይኮነን እሱ፣ ናይቲ ትካል፣ ናይቲ ስራሕ። ትራክተር ተላትካ፣ እታ ትራክተር ክንደይ ንዓኣ ዘድልያ ኸኣ፣ ሕክምና ንዓኣ ዘድልያ ኣሎ። ዓመት ዝሰርሐቶ ብሓንቲ መዓልቲ ትወስዶ እያ። እዚ ሕጂ ሃብቲ ድዩ? ናይ 20፣ 30 ሰዓት ኣለካ፣ ሰዓት ዝሓረስካያ ግራት። ለዘበን ትረኽበሉ ንዓመታ ትከስር ኢኻ። እቲ ዝኸሰርካዮ መን እዩ ክምልኣልካ? ስለዚ ኣብ ኤሪትራ እንተሪኢኻ ተመሳሳሊ ዝኾነ ህይወት ኩሉ ግዜ እዚታት ከኣ ስለ ዘሎ ክንፈልጦ ዘለና ማለት እዩ። ሕጂ ነፍሲ ወከፍ ኤርትራዊ ነዚ እንተፈሊጥናዮ፣ እዚ ከኣ ኣብ ግብሪ እንድሕር ኣውዒልናዮ፣ ካብቲ ዘሎ ሽግራት ንገዛእ ርእሱ ናይ ልቢ ዝኾነ ርግኣት እውን ክፈጥረልና ይኽእል እዩ። እዛ ገዚኣ ዝቦዝ እንዳልካ፣ ዒሕ እንዳልካ ካብ ትነብር፣ እንታይ ገደሰካ? ነቦኻ ነዴኻ እጃሞም ግቡኦም ግበረሉ። ምሩቕ ክትከውን ከኣ። ምሩቕ ምዃን ጽቡቕ እዩ። ዝኾነ ሰብ ምሩቕ ክትከውን እንድሕር ኮይኑ፣ ኩሉ ከኣ ይሰልጦ እዩ። ስለዚ ሓደራኹም በቦኹም በዴኹም ከኣ ኣይትረገሙ። ብዙሓት ሰባት ኣለኹም፣ ነቦኹም ነዴኹም ረሲዕኹም፣ ስቕ ኢልኩም ኣብ ዘይረብሕ ግዜ ትሕልፉ ግዜኹም። ስለዚ ኣብዚ ከኣ ኣዚኹም በላሕቲ ንፉዓት ኩኑ። በዚ ኣጋጣሚ እቲ ንሕማቕ ግዜ ዝመርሓኩም ካልኣይ ንገዛእ ርእሱ ካብኡ እውን ከውጽኣኩም ይኽእል እዩ። ካልእ ኣይድበልኩም የለኹምን ምሃብኩኹም ነይረ ዕድል፣ ግን ምናልባት ኩሉ ግዜ እቲ ጌጋታትና ተማሂርናሉ ዶ ረቢሕናሉ ዶ ንዝብል፣ ዝኾነ ሰብ ብጌጋን ብሽግርን ግን ክደሃል የብሉን። ጌጋን ሽግርን መምሃሪኻ እንተተጠቒምካሉ ማስተር ክተብለሉ ትኽእል ሓደ ዓቢ ዩኒቨርሲቲ ምዃኑ ነፍሲ ወከፍ ኤርትራዊ፣ ነፍሲ ወከፍ ኤርትራዊ እዚ ማስተር እብለካ እዩ። እዚ ንዝኾነ ሰብ ምናልባት ገጅፍ ስጋ ዝህልዎ ጥዒምዎ ዝመስሎ ሰብ ኣሎ፣ ተዓበረ ሰብ ከኣ ከፊእዎ ዝመስሎ ሰብ ኣሎ። ኣይኮነን። ኣብ ውሽጢ እዩ ዘሎ እቲ ሕማቕን ጽቡቕን። እቲ ሕማቕን ጽቡቕን ከኣ ንህይወትካ ኩሉ ፈታኒ ህይወት ክትሕልፍ ኣለካ። ፈታኒ ህይወት እንተሕሊፍካ ግን ንዕኡ ከም ቋሕሰም ሽግር ሎሚ ኣሎ ጽባሕ የለን። ሎሚ ርህወካ ጽባሕ ከኣ ጸግመካ። ስለዚ ንምንታይ ተደጋጊፍካ ክትነብር ከኣ? ተደጋጊፍና መን መን ኢና ንነብር እንተኢልና ኤሪትራውያን ንኤሪትራ ሓወይ ሓብተይ ንበሃል፣ ብጸይተይ ብጻየይ ንበሃል። እዚ ናይ ነፍሲ ወከፍና ኤሪትራዊ ሕላገት ክኸውን ኣለዎ። እዚ ሕላገት እዚ ንሕና ክንጥቀመሉ እንድሕር ኮይና ኩሉ ግዜ ኣብ ህይወትና ምሉእ እንታይ ክኸውን ኣለዎ? ኣብ ህይወትና ምሉእ ሓደ መበገሲ ነጥበ መቐይሮ ህይወትና እዩ። ዝኾነ ሰብ ክጭነቕ የብሉን። ዝኾነ ሰብ ከኣ ተጨኒቑ ኣብ ዘየድሊ ነገር ከኣ ክኣቱ የብሉን። ኣብ ዘየድሊ ነገር እንድሕር ኣቲኻ ሓደ ንስኻ እንታይ ግዙእ ናይ ምንታይ ትኾን ኣለኻ? ናይቲ ዘለካ ሽግር፣ ናይ ምውዳቕ፣ ናይ ምጽዳፍ፣ ናይ ምሕናቕ፣ ናይ ዘየድሊ ወልፍታት ካብዚ ሓራ ክትከውን ግን ኣለካ ኤርትራዊ። እዚ ምናልባት ኣብ መንጎና ኩሉ ግዜ ዘሎ እቲ ጸገም እንታይ እዩ? ቀንዲ ቀንዲ ኦኬ፣ ናተይ ጸገም ጸኒሑ። ሕራይ ሕጂ እቲ ቀንዲ ጸገም ኮይኑ ዘሎ እንታይ እዩ? መን ምስ መን ከም ዝኾንካ፣ መን ምዃንካ ዘይፈለጥካ ምስ መን ከም ዝዛረብ ዘለኻ ዘይምፍላጥ። ብሓፈሻ ብፍላይ እዞም ኣትማን ኣራዊት ዝኾኑ ማሕበር ለማኖ ትግራይ ንዓኹም ተመሲሎም ብዙሓት ሰባት ኣጸልሙ። ኣይተጠንቀቑ ካብዚኦም። ንጽቡቕ ዝምህረካ እዩ ሓውኻ። ኣብ ሕማቕ ነገር ዝፈካ እንታይ እሞ ገይሮም እዮም ተጋሩ? ተጋሩ ዝኸዓትዎ ጉድጓድ ኣትዮም። ዝዘርእዎ ኸ እዮም ዝዓጽዱ ዘለዉ። ሕጂ ትግራይ ኣሎ፣ መንግስቲ መረጻ ኣሎ፣ ከምዚ ገይሩ ዶ፣ ክስቶ ተመሪጹ ዶ፣ ክስቶ ተመሪጻ፣ ትግራይና እኮ ማዕቢላ፣ ከምዚ ገለ መለ ብዙሕ ዘረባ ተሰሚዕኩም። ካላም ፋርግ። ኣብ ኣዲስ ኣበባ ከሎ ቁም ነገር ዘይገበረ ትግራዋይሲ ኣብ መቐለ ተሓቢኡ ቁም ነገር ክገብር ንህዝቡ። ሕጂ እዚ ኮሚታት ኩሉ ግዜ እቶም ጸላእትና ኸኣ ነለልዮም። ሕጂ ኣብ ከምዚ እንድሕር ኣላሊና ኩሉ ግዜ ኸኣ ንሕና ንጥቀመሉ ማለት እዩ። እንጂ እምበኣር ተኸታተልቲ መደብና መደብ ደቂ ሓደ ልቢ ናይ ሎሚ ምሸት መደብና በዚ ክንዛዝሞ ኢና። እቲ ካብ ጌግኡ ዝረብሕ ሰብ እቲ ዝተምሃረሉ ጥራይ እዩ። እቲ ኣብ ጸገምን ሽግርን ዓቃል ዝኾነ ሰብ ከኣ መምሃሪኡ ይጥቀመሉ እዩ። መምሃሪኡ ዝተጠቐመሉ ሰብ ከኣ ዕዉት ሰብ እዩ። ስለዚ ጌጋን ሽግርን ኣብ ዓለም ዘሎ እዩ። መምሃሪ እንተተጠቒምካሎም፣ እንተተማሂርካሎም ግን ትረብሓሎም ኢኻ። ስለዚ ተረባሕቲ ናይዚ ክንከውን ከኣ ኩሉ እንታይ እዩ? ዓቕልን ትዕግስትን ክህሉ ኣሎ፣ ምስትውዓል ክህሉ ኣሎ። ንዝኾነ ዘጋጠመካ ከኣ ክትመሃረሉ ደኣ እምበር ክትበኽየሉን ክትነብዓሉን ኣይትፈትን። ዝበዝሕ ሰብ ሕጂ ከምዚ ዝብለኩም ኣብ ትምህርቲ ኣብ ሞያ ግን ነድህብ። ሞያን ትምህርትን እንተለና ኩሉ ግዜ እቶም ኤርትራውያን ዕዉታት ክንከውን ኢና። ንመጽእ ዘሎ ፊቸር ናትና ወይ ከኣ ኣማዕዲና ንሪኦ ከኣ ብርሃን ክኸውን እዩ። ስለዚ ኣይንጨነቕ፣ ኣጆና፣ ኣይንሕመቕ ከኣ። እዚ ዘሎ ግዜ ፈታኒ እዩ። እዚ ዘሎ ግዜ ፈታኒ እንተሓሊፍካ ግን ጽባሕ ንግሆ ራህዋ ከም ዘሎ እመን። በዚ ዘሎ ግዜ እንድሕር ትሰዓር ኮንካ ግን ንጌጋኻ ኣይተምሃርካሉን ንሽግርካ ኣይተምሃርካሉን እንታይ ክትከውን ኢኻ? እሱ ይምሃር ኢልካ ማለት እዩ። ሕጂ ብፍላይ እዚ ካብዚ ሃገር ውጽእ ኢልኩም፣ ዓሻ ቁርዲሲ ምስ ዝሞተ ቆርበት ሽየጥ ዝበሃል ኣሎ። ነቲ ትፈትዎ ሓውኻ ጅግና ገዲፍካ፣ ነቲ ዋጋ ዝኸፈልካሉ ታሪኽን ህዝብን ገዲፍካ፣ ምስ ዘይረብሑ ዝሞቱ ቆርበት እንድሕር ትሽየጥ ኮንካ፣ ዓሻ ቁርዲት ኮንካ ኢኻ ትተርፍ እሞ፣ ካብዚ ኩላኹም ተጠንቀቑ ማለት እዩ። ኩላኹም ካብዚ ኣዚኹም ጥንቁቓት ክትኮኑ ኣለኩም። ኣዚኹም ከኣ ካብዚ ለባማት ክትኮኑ ኣለኩም። ኣይንዓሹ። ሎሚ እቲ ግዜ ኣኺሉ እዩ። ካብ ትግራዋይ ንላዕሊ ኤርትራዊ ጸላኢ የብሉን። ፈታዊኻ ትምሰል፣ ፈታዊኻ ይምሰል፣ እዚ ስጋብ ዝደልዎ ተዘይኮይኑ፣ ተመን መድሎ ከይረኸበ ኣይነክስን እዩ። መድሎ ምስ ረኸበ እዩ ዝነክስ፣ ወይ ምስ ጨነቖ እዩ ዝነክስ። ትግራዋይ ክቐርበካ ከሎ ከዓ ኩሉ ግዜ እንታይ እዩ? ሕያዋይ ኮይኑ ይቐርበካ፣ ምስ ነኸሰካ ግን ይቐትለካ። ስለዚ ኩሉ ግዜ ከዓ፣ ህይወታ፣ thank you, thank you፣ ኣመስግነኩም። ሕራይ፣ ስለዚ እቶም በዚ ዩቱብ መሓዙት ብዙሓት ኣለኹም ኣብ ፌስቡክ ደይብልኩም፣ እቲ ዓንተወይ ሕልፍ ዝበለኒ ክደግመልኩም እየ መወዳእታ ማለት እዩ፣ በዚ ምእታውና ንምንታይ ምዃኑ። ስለዚ ኩላህና ከምዚ ዝበልኩኹም ካብ ጌጋታትና ንመሃረሉ፣ ካብ ሽግርና ንመሃረሉ ስለ ዝበዝሕ፣ በዚ ዝወረደና ሽግርን መከራን ብፍላይ ተጠቃዕቲ ክንከውን የብልና። ካብ ኩሉ፣ ካብ ኩሉ ከዓ ኩሉ ግዜ ሕድሕድ ፈቃራት ክንከውን ኣለና። ነንሕድሕዱ ኤርትራዊ ብሃገር ክበኣስ የብሉን። ብሃገር ሓወይ ሓፍተይ ክበሃል ኣለዎ። እዚ ስቕ ኢልካ ዘይከውን ሕንቅል ሕንቅሊተይ፣ ስቕ ኢሎም ዘይጠቕሙ ጠፋሻት ኣብ መንጎኻ ኣትዮም፣ ንዓባ ከምዚ በሎ፣ ንቆላማ እባ፣ ንደጋማ እባ ምባል ንዓና ኣየርብሓናን ኣየዋጽኣናን እዩ እሞ፣ ስለዚ ኩላኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ብፍላይ በዚ ቻነል ሓደሽቲ ዘለኹም በዚ ዩቱብ፣ ኩላኹም በዓል ህይወት ዘርጋብር ብዙሓት ኣለኹም፣ በዓል ሰላም ሰላም፣ በቲ ፌስቡክ ናትና ቻነል ናትና እዩ፣ እቲ ጀማሪ ቻነልና ፌስቡክ እዩ። እዚ ዩቱብ ናትና መኽፈቲ ከዓ ጠለብ ናይ ህዝቢ እዩ። እቲ ጠለብ ናይ ህዝቢ ከዓ ፌስቡክ ዘይትጥቀሙ ስድራ ቤታት ኣለኹምና፣ ጽቡቕ። በዚ ከዓ ንስድራ ቤታት ክጥቀሙሉ ኢልና ጌርና፣ ግን ናትና ምዃኑ ክሳብ ሕጂ ኣይሓበርናን ጸኒሕና። በዚ ላይቭ ስትሪም ንምንታይ እየ ደካይዶ ዘለኹ ሎሚ? ናትና ምዃኑን ዘይምዃኑን ዝሓተትኩም ሰባት ኣለኹም። ስለዚ እዚ ከዓ ናትና እዩ። ብዝያዳ ከመስግኖም ዝግባእ ነዚ ኣለዉ ብጾትና ዘዳለውዎ፣ እዚ የመስግነኩም። ኣነ ኣብ ፌስቡክ ጥራሕ እየ ሓይለይ። እዚ ናትና ግን ግድን ክስነድ ኣለዎ ስለ ዝኾነ፣ ግድን ዘይጥቀም ሕብረተሰብና እውን ክጥቀመሉ ኣለዎ ስለ ዝበልና፣ ናይ ሎሚ ምሸት መደብና ብላይቭ ስትሪም ናይ ዩቱብ ጌርናዮ ኣለና እሞ፣ እቶም ርኢናኩም ዘይንፈልጥ ብፌስቡክ ወይ ርኢኹምና ዘይትፈልጡ፣ ሎማዓንቲ እንቋዕ ገጽ ንገጽ ኣረኣየና፣ እንቋዕ ከምዚ ገይሩ ከዓ ኣራኸበና። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ሰላም ሰላም ኩልኹም ሕጂ እቶም ትኣትዉ ዘለኹም በብሓደ ክንደይ ኢለ ክጽውዓኩም። ስለዚ ሰላም ኩልኹም እቶም ትኣትዉ ዘለኹም። ሕጂ በዚ ከዓ ናትና ቻነል እዩ። እዚ ቻነል እዚ ክንብል ከለና ቻነል ናይ ንግዲ ኣይኮነን፣ ቻነል ናይ ሃገር፣ ቻነል ናይ ህዝቢ እዩ። ቻነልና ከዓ ኩሉ ግዜ ብጥንቃቐ ንጥቀመሉ ንሕና ኢና። ሕጂ ጸርፊ ገለመለ ገለ ኣይንጻረፈሉ እዚ ቻነል እዚ። እቶም ዝጸርፉ ደሓን ባዕልና ኣለናዮም። ጥራይ ንሕና ሃናጺ ርእይቶ እውን ጽቡቕ። ሃናጺ ርእይቶ፣ ሃናጺ ርእይቶ ኣዝዩ ኣገዳሲ እዩ። ሕጂ ኣነ ንዓይ ኣይኮንኩን ጥራይ ዝብሎ፣ ሃናጺ ርእይቶ ከምዚ እንተዝኸውን፣ ከምዚ ክንገብር ኣለና። ዝኾነ ሰብ ነናቱ ፊልድ ኣለዎ። ሄኖክ ካድር ክኸውን ይኽእል እዩ፣ ናይ ምዝራብ ጥራይ፣ ናይ ምንባብ ዘይፈልጡ ክኸውን ይኽእል። ክንደይ ምንባብ ትፈትዉ ኣለዉ። ሕጂ እቲ ንጽሕፎ ኩሉ ግዜ ኣብዚ ናትና ቻነል፣ ብፍላይ እዚ ገዛና እዚ ስኑድ ንዘለኣለም እዩ። እቲ ንጽሕፎ ኩሉ ጠቓሚ ንሃገር ክኸውን ኣለዎ። እቲ ንጽሕፎ ኩሉ ጠቓሚ ንዜጋ ክኸውን ኣለዎ። ነንሕድሕድና ንከባበረሉ፣ ሓወይ ሓብተይ ንበሃለሉ። እቶም ሓደ ክልተ ኣግኣዝያን ዝመስሉ፣ ዓጋመ ዝመስሉ፣ እሱ ምስ ብዝሒ ስራሕ ተዘይኮይኑ ገጾም ብምጽማጾም ካብ ዝኸጽና ጠንቂቕና ክነጥፎም ኢና። ወላ ይዋህለል ደኣ እምበር ኣብ መጨረሽኡ ክንጉሕፎም ኢና። ኣይጠቕሙን እዮም፣ ኣይጠቕሙናን እዮም። ግን እንድሕር ኣትዮምካ ጽቡቕ እዩ። ካብ ጸላእኻ ኸኣ ትመሃር ኢኻ። ክንደይ ጸላእቲ ኤርትራ ከም ዘለዋ ትፈልጥ ኢኻ። ሕጂ ምናልባት ንሄኖክ ዝጸልኡ እንተኢልካ፣ ውልቃዊ ጽልኢ ንዓይ ዝጸልኣኒ ሰብ ኣሎ ኢልኩም ትሓስቡ? ብሃገር እዮም ንዓይ ዝጸልኡ። ውልቃዊ ጽልኢ ዝጸልኣኒ ኤርትራዊ ኣለኒ እዩ። ንምንታይ ምንታይ ረኺበ እየ? ኣነ ንብጸይቲ ህይወት ኣበይ ረኽባ? ንምንታይ ዝጸልኣኒ? ስለዚ ብሃገር ግን ንዓይ ዝጸልአ ንዓኹም ጸልእ ማለት፣ ንዓይ ዝፈትዎ ከዓ ንዓኹም ፈቱ። ከምኡ እዩ። ኣብዚ ዓለም ኩሉ ግዜ እንድሕር ሪኢኹሞ ነዚ መንግስትና 10 ግዜ ከምዚ ዶ ዲክታተር ዶ ዲክታተር ዶ ዲክታተር ዶ ንውልቂ ይመስለዎ። ንውልቂ ይኮን። ንውልቂ ኣበይ ረኺብዎም? ነታ ሃገር እዩ። ነታ ሃገር ጽቡቅ ገይሩ መርሕ ስለ ዘሎ፣ ነታ ሃገር ጽቡቅ ገይሩ ኣገልግል ስለ ዘሎ፣ ነታ ሃገር ክትህሉ ዘይደልይዋ ንዑ ጸርፍዎ። ስለዚ ኩሉ ከዓ ከምኡ እዩ። ኣብዚ ከዓ ኣብዚ ዓለም እቲ ዝጸርፉና እቲ ገለ ከዓ ክንምሃረሉ ንኽእል እዩ። ኣነ ብጸርፊ ኣይሓርቕን እየ። ብጸርፊ ከዓ ድምብርጽ ኢሉኒ ይፈልጥን እየ። ብፍላይ መን እያ ሓንቲ ብጸይትና ኣላ ትሓትት ኣብዚ ዩቱብ ማለት እዩ። ስም ደሓን ኣይጠቅስን እየ። መዓስ ኢና ብዛዕባ ዓጋመ ንገድፎ ዝብል ሕቶ ኩሉ ግዜ መጸኒ። ሕጂ ዓጋመ መዓስ ኢና ንገድፎ? ኣነ ቃል ኣለኒ። መጀመርያ ፈጻሚ እምበር ጀማሪ ኮንኩን ኢለ ክጅምር ከለኹ ናተይ ፕላን እዩ። እቲ ፕላን ናተይ እንታይ ይመስለኩም? ኣነ ኣብ ገምሃሎ ከይደየብኩ ላይፍ ኣቋርጽ ማለት ዘበት እዩ። ላይፍ ክዛረብ እንከለኹ ብዛዕባ ዓጋመ ገድፍ ማለት ዘበት እዩ። ስለዚ ስጋዕታ ገምሃሎ ንኣቱ ዓቕሊ ግበሩ። እቶም ከምኡ ትብሉ ካልእ ብዛዕባ ሙዚቃ ሄኖክ ወደይ ዜሮ፣ ብዛዕባ ዘረባ መደረ ግን ካድር 100 ትብሉ ከዓ እወ ነናቱ ሰብ ተፈጥሮ ኣለዎ። ኣነ ናይ ሙዚቃ ሰብ ኣይኮንኩን፣ ሓቅኹም ኢኹም። ግን ዘይትተሓጋገዙኒ ባዕልኹም ዘይትሰዱለይ እቲ ሙዚቃ ዝኸውን። ስለዚ ብዝኾነ ናይ ሙዚቃ ከዓ ብዙሕ ኣይኮንኩን ኣነ። ምክንያቱ ሓደ ሙዚቃ ብዙሕ ክንሰምዕ እንድሕር ኮይና እቲ ግዜ የለን። ግን ብዝኾነ ናይ ሙዚቃ ከዓ ክዕወት ኢኻ ኢሎምኒ ነይሮም፣ ግን ተሪፉ ሕጂ 2020 ከዓ ኣይዕወተትንን። ከምዚ ብዙሕ ነቐፌታ ኣሎ። ዝኾነ ንሰሓቕ ጆክ እዩ። ስለዚ እምበኣር ኩልኹም ስድራና ተኸታተልቲ መደብና መደብ ደቂ ሓደ ልቢ ኣዝየ እየ ዝፈትወኩም፣ ኣዝየ እየ ዘኽብረኩም፣ ኣዝየ ኸኣ ብሌን ዓይነይ ምዃንኩም ዝኣምን፣ ጸግዐይ እምባይ ምዃንኩም። ምኽንያቱ ህዝቢ ኤርትራ ክትብል ከለኻ እንታይ እዩ? ህዝቢ ኤርትራ ክንብል ከለና ተምሳል ሃዋርያ እዩ ህዝቢ ኤርትራ። ለዋህ፣ ፈቃር፣ ሓላይ፣ ሕድሕድ ተሓጋጋዚ፣ ሕድሕድ ተኸባባሪ። እዚ ባህሊ እዚ ናትና ካብ መጀመርያ ክንፍጠር ከለና እዩ። ኣብ 310 ሃይማኖት ክርስትና ኣብ ኤርትራ ኣቱ። ኣብ 610 እዚ መስጊድ ናትና ናይ ሰሓፋ ተመስሪቱ። ሕጂ እዚ እንታይ እዩ እንተኢልና ኣብ ኣፍሪቃ ኣይትረኽቦን ኢኻ። እዚ ግን ብሃይማኖት ብፍቕሪ ኢና ንፍለጥ፣ ብባህሊ ብፍቕሪ ኢና ንፍለጥ፣ ምትሕግጋዝ ንፍለጥ። እንድሕር ሪኦሞ ህዝቢ ኤርትራ እዚ ኩሉ ብባሕሪ መፂኡ ዘሎ ብገንዘብ ናቱ ጥራሕ ኣይኮነን መፂኡ። ብገንዘብ ዓርኩ፣ ብገንዘብ ኣሞኡ፣ ብገንዘብ ሓትንኡ፣ ብገንዘብ ኣኮኡ፣ ብገንዘብ ጎረቤቱ። እዚ ኣብ ካልእ ኣህጉር ኣሎ? የለን። ኣብ ቻይና ኣሎ? የለን። ኣብ ኢትዮጵያ ኣሎ? የለን። ኣብ ኡጋንዳ ኣሎ? የለን። የለን፣ ኣይትረኽቦን። ሕጂ ህዝቢ ኤርትራ ክንብል ከለና ህዝቢ ኤርትራ ሰላም ዝፈቱ፣ ልዕሊ ህዝቢ ኤርትራ ሰላም ዝፈቱ የለን ኣብ ዓለም። ንሰላም ልዕሊ ህዝቢ ኤርትራ ዝኸፈለ ዋጋ ኣሎ ዝብለኒ ሰብ ተሎ ፍጹም ኣብዚ ዓለም ኣይረክብን እዩ። ኣብ ወርሒ ክረክብ ይኽእል እዩ ይድለው ኮይኑ። ልዕሊ ህዝቢ ኤርትራ ንሰላም ዝኸፈለ የለን። ህዝቢ ኤርትራ ምስ ጎረቤቱ ምባእስ ዘይፈቱ ህዝቢ እዩ። መንግስቲ ኤርትራ ጎረቤቱ ክሰርቕ ወይ ክግብት ዘይፈቱ መንግስቲ እዩ። ምኽንያቱ መንግስቲ ኤርትራ ውላድ ህዝቢ ኤርትራ ስለ ዝኾነ። ህዝብን መንግስትን ሓደ ኣካል እያ። ኣብ ካልኦት ሃገር እውን ከምኡ። ምናልባት ንህዝቢ ትግራይ ፈሊኻ ካብቲ መንግስቲ ፍለዮ ትብሉ ኣለኹም። ሓሸሹ ኢኹም። ኣይትጋገዩ። ብለባማትኩም። እቶም ከምኡ ትብሉ ለባማት እንድሕር ኮንኩም ለብሙ። ዓያሹ ተኾንኩም ለብሙ። ለባማት ተኾንኩም ከቐጽሉ። ህዝቢ ትግራይን ህዝባዊ ወያነ ሓርነት ትግራይን ሓደ እዩ። ወዚ ስርዓት ናይ ዓድዋ ሓደ እዩ። ኣዮኻ ናትና ትብሎ እንድሕር ኮይኑ ንሱ እዩ። ህዝብና ክስጎግ ከሎ በየን ተሰጊጉ? ብህዝቢ ትግራይ ተሰጊጉ። እዚ ኩሉ ንስኻትኩም ምናልባት እቶም ናይ ከበሳ ብዙሕ ኣይትፈልጡን ኢኹም። ኣብዚ ናይ ጋሽ ባርካ እንተትርእዩ ካብ ባድመ ትሒዝኩም ስጋዕ ተሰነይ ኦምሓጀር ጎልጅ ኩሉ እዚ ክዝመት ከሎ ኣዴታት ተጋሩ ከበሮ እንዳወቅዓ እየን። እሰያስ ዝሓረሶ ጅግና መለስ ሓፍሶ እንዳበላ። ህዝቢ ትግራይ ኣዴታት እየ ዝብለኩም ዘለኹ። ብኣግላይ እየን እዚአን። ንህዝቢ ኤርትራ ክዘምታ ዝመጻ እዚአን ፈተውትና እየን ገለ መለ። እዚ ዓሽሽ እዩ። ኣይትዓሽው። ለባማት ኩኑ። ድሓር ጌጋታትና ንመሃረሉ ክንብል ከለና እዚ እዩ። ኣየን እቲ ዝሓለፈ ኣብ ልዕሌና ዝተፈጸመ ገበን እንድሕር ትዝክሮ ትርስዖ ኮንካ፣ መዓሻ ሕሉፍካ ይትፈልጥ። ሕሉፍካ ሕማቕ ይኹን ጽቡቕ ሓዞ ዓቅቦ። ጽቡቕ ተኾይኑ ዓቅቦ፣ ሕማቕ ተኾይኑ እውን ዓቅቦ። ከይትገድፎ። ህዝቢ ኤርትራ ጸላኢ በጀካ ህዝቢ ትግራይ የብሉን ክነግረኩም። ኣነ ጽልኢ ናይ ውልቀይ ናይ ሄኖክ ገለመለ ኣቦይ ቀቲሉለይ ሓትነይ ቀቲሉለይ ከይመስለኩም። ኩሉ ህዝቢ ኤርትራ ኣቦይ ኢና። ኣብ ልዕሊ ህዝበይ ዝተፈጸመ ኣስካሕካሒ፣ ኣብ ልዕሊ ህዝበይን ሃገረይን ዝተፈጸመ ኣስካሕካሒ ብህይወት ስጋዕ ዘሎ ሄኖክ ዘለኒ ኣነ ክስንድ እየ። እንተ ነፊዐ ብመጽሓፍ ክሓትሞ እየ፣ እንተ ሓሚቐ ከዓ በዚ ክስንዶ እየ። ብዘይካ ህዝቢ ትግራይ ግን ጸላኢ የብሉን ኣብ ቀርኒ ኣፍሪቃ ህዝቢ ኤርትራ። ሱዳን ጸላኢ ኣይኮነን፣ የመን ጸላኢ ኣይኮነን። ህዝቢ ዝበሃል ብፍላይ ኣብ ቀርኒ ኣፍሪቃ ህዝቢ ትግራይ ጥራይ። ህዝቢ ኣምሓራ እውን ጸላኢና ኣይኮነን። ተጠንቀቑ። ክትፈልጥዎ ፈላልይዎ። ህዝቢ ኦሮሞ ጸላኢና ኣይኮነ፣ ኣይንፈልጠናን እዩ። እታ ጉርብትና ትበሃል ብሑመራ ጥራይ ኢና ንጓራበት። ህዝቢ ኢትዮጵያ ኣምሓራ ዝዛረብ ኣምላኽ እኳ ፈርሕ ካልእ ትትረፍ። ስለዚ ንሳቶም ከዓ ናይ ገዛ ርእሶም ለምለም ዝኾነ መሬት ኣለዎም። ኣባና ብዙሕ ዘገድሶም ነገር ኣይኮነን። መሪሕነት ናይ ኢትዮጵያ ገስረጥ እዩ፣ ወገስረጥ። መሪሕነት ህዝቢ ኢትዮጵያ ጸላኢና፣ ወ ጸላኢና፣ ግን ንሕና ከገዲፍና ኣለና፣ ቀራዲድና ጉሒፍናዮ። ህዝቢ ከም ህዝቢ ግን ዋላ ዝቀየርካ እንተቀየርካ ህዝቢ ትግራይ ዝቅየር ህዝቢ እዩ። ስለዚ ኣብዚ ኣስተውዒልና ንሕና ህዝብን መንግስትን ኤርትራ ሓደ ኣካል እንድሕር ኮይኑ ወያነን ህዝቢ ወያነን ሓደ ዓይነት እዩ። ቀደም ኣብ ልዕሌና ዝኣበስዎ በደል ካብ 1800 ገለና ሓዝዎ። እዚ ታሪኽ እዩ፣ ንታሪኽ ኣይትሽጦ። ታሪኽ ንወድኻ ንወዲ ወድኻ ዝመሓላለፍ። ኣብ ዓመታት፣ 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 ዓመታት ስለምንታይ ልቢ ትግራይ ግን መሃተም ኣሎ? ኣቦታትና ዘሕለፍዎ ስቃይ እዩ። ተጋሩ ዝበደልዎም ልቢ፣ ተጋሩ ዝኣበስዎ ልቢ። ስለዚ ልቢ ትግራይ ክበሃል ከሎ ስቕ ኢሉ ኣይኮነን። ነዚ ከዓ ሰንድዎ። ስለዚ ህዝብን መንግስትን ናይ ትግራይ ኣንጻር ህዝቢ ኤሪትራ ካብ ኦሪት ዘፍጥረት እዩ። ኣንጻር መንግስቲ ይኮና ንብል ዘለና፣ ኣንጻር ህዝቢ ኤሪትራ። ናይ መንግስቲ ደሓን ንግደፉ። ጸላኢ ህዝቢ ኤሪትራ ህዝቢ ትግራይ። ሓዞ ዝኾነ ኤርትራዊ እዚ ጽልኢ ናይ ሄኖክ ግን ከይመስለኩም። ንትግራዋይ ኣነ ብኸብዲ ኢደ ይፈልጦ። መለስ ዘይፈልጦ ኣነ ፈልጦ እየ ምስ ህዝቢ ትግራይ። እዚ ዝረኣኹሞ እዞም ሓሶት ስርሖም በዓል ደብረጽዮን በዓል መስፍን ዝበሃሉ ዘይፈልጥዎ ኣነ ንህዝቢ ትግራይ ይፈልጦ እየ። መስፍን ማጨባ ክልምን እየ ዝፈልጦ ኣነ ብታሪኽ ኣቦይ። መስፍን ሰብ ክቐትል እየ ዝፈልጦ ንጹሃን ዜጋታት ኣብ ደደቢት። ስብሓት ነጋ ክልምን እየ ዝፈልጦ። ስብሓት ነጋ ሰብ ንጹሃን ክቐትል እየ ዝፈልጦ። ንህዝቢ ትግራይ ግን ኣይፈልጥዎን እዮም እዚኦም። ህዝቢ ትግራይ ኣበይ ኣሎ? ብዝብል ብላዕ ኣሎ ህዝቢ ትግራይ ኣይፈልጥዎን እዮም። ኣነ ግን ፈልጦ ንህዝቢ ትግራይ። ስለዚ ኩላህና ኣብ ከምዚ ኣብ ታሪኽና ምዕቃብ ዝኾነ እዩ። ጌጋ ይኹን ቁኑዕ ሃገር እዩ። ህዝበይ ከ ነንሕድሕድና ንከባበር። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ብሃገራዊ መዝሙር ክፍለየኩም እየ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ ክብርን መጎስን ነቶም ንስለይን ንስለኹም ኢሎም ዝሓለፉ ጀጋኑ ሰማእታትና እዮም። ስንኩላትና መናእሰ ሰማእታትና እዮም። ንዕኦም እኳ ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገበን ኤሪትሪያ።